ሽው ኣብ መሰዊእኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከዓ እልምኖ። ኣቦይ ዶክተር፣ መዝሙር ዓድልልና። ኣቦይ ዶክተር ትሰምዑኒ ኣለኹም? መዝሙር ዓድሉልና። ሕራይ፣ ኣይሰምዑንን ኣለዉ ኣቦይ ዶክተር መስለኒ። መምህር ተኽማርያም ዶ ክትዕድሉልና? ሕራይ ኣቦይ ሙሉጌታ። መዝሙር 130 ማማ ኤልሳቤጥ፣ 131 መምህር ሳራ፣ 132 ኣስሊ፣ 133 መኣዛ፣ 134 ሙሉ፣ 137 ረዘነት፣ 138 ትርሓስ፣ 141 ኣቦይ ሙሉጌታ፣ 142 ዳክተር ጽጋብ፣ 146 ኣነ ክወስዳ እየ፣ 148 ማማ ኤልሳቤጥ እንደገና፣ 47 ሰጊርካ። 47፣ 47 ክብል እየ ንማማ ኤልሳቤጥ። 148 ናባኹም ዶ ክንገብራ ኣቦይ ሙሉጌታ? ናባኹም ደሓነ፣ ኣነ እቲኣ ከንብብ እየ። ሕራይ። መዝሙር 148። ሃሌሉያ፣ ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ፣ ኣትን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማየ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ዓለም ኣቖሞም፣ ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሃይታን ግመን ቃሉ ኣስልጥ ህቦብላን፣ ኣቱም ኣኽራን ኮረቢትን ኩልኹም፣ ፍረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም፣ እንስሳን ለመም እትብሉም ነፈርቲ ኣዕዋፍን፣ ነገስታት ምድርን ኩላትኩም፣ ኣህዛብን መሳፍንትን ኩላትኩም፣ ፈረድቲ ምድርን ኣጉባዝን ጎራዝትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኸዓ ኣብ ልዕሊ ሰማያት ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ፣ ስለዚ ኩሎም ቅዱሳኑ ደቂ እስራኤል ነዚ ዝቐርብ ህዝቢ የመስግኑ ኣሎ። ሃሌሉያ፣ ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ኦ ክርስቶስ ኣምላኽና፣ ብሴራ ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት ማማ ኤልሳቤጥ። ክፍልታት ጸሎት። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግናኸ ነፍሰየ ገና ኣብ መሬት ትነብሪ ካብ ሃለኽሲ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ ናብ ኣምላኸይ መሓረንን ኣድሕነንን እንዳበልኪ ተማሕፀኒ ይብል ኣሎ። ቃለ ህይወት። ስብሐት ንኣብን ወልድን መንፈስ ቅዱስን ይኹን። ኣሜን። መዋእል ሰብ ዘይውዳእ። ኣስሊ። ኣራይ፣ ከመይ ኣምሲኹም ክቡራት ስድራ? መዋእል ሰብ ዘይውዳእ፣ እዚ ዓለም እዚ ከኣ ንዘለኣለም ዝነብር እንተዝኸውንሲ፣ ነፍሰየ ንጹር ዝኾነ ምኽንያት ምሃብኪ ነይርኪ። ግንከ እቲ ጽዩፍ ዝኾነ ተግባርኪ፣ እቲ ሕማቕ እከይ ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብ ሓጢኣት ዓራት ተሰጢሕኪ፣ ኣብቲ ሸለልተኛ ከዳዕ ስጋኺ ከለኺ፣ እንታይ ኢኺ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ መንበር ፍርድኻ እስንብድን ነቲ ዘለኣለማዊ ፍርድኻ እውን እንብርከኽ፣ በቲ ዘለኣለማዊ ነጸብራቕ መለኮትካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራት ደቂሰ ዘለኹ፣ ኣብ ህይወተይ ዘይግደስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳደይ፣ ኣፍ ልበይ እናወቓዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ ይቅር በለለይ እብል ኣለኹ። ሎምን ኩሉ ሳዕን ንዘለኣለም ኣለም ኣሜን። ኦ ንጽህቲ ድንግል። መኣዛ። ሕራይ መምህረይ፣ ከመይ ኣምሲኹም? መኣዛ ቅዱሳን፣ እግዚኣብሔር ይመስገን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊኡ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይትን ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ኦ ጎይታ፣ በዛ ለይቲ እዚኣ ንዓሞ። ሙሉ። ከመይ ኣምሲኹም ኩልኹም? ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሃለወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸዓ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩሉ ወሰናት ምድሪ፣ ስምዐና። ኦ ጎይታ፣ ንስኻ ኢኻ ካብዚ ዓለት እዚ ንዘለኣለም ተድሕነና ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሓረኒ። እሞ ፍርድኻ መሓረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ኣብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከዓ መሃረኒ። ንስኻ ኣምላኸይ ፈልፋሊ ህይወተይ ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከዓ ናብ ቅኑዓት ልቢ ትምጻእ። ኣሜን። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን ንዓኻ ምስጋና፣ ውዳሴን ግርማን ይግባእ፣ ሎምን ኩሉ ሳዕን ዘለኣለም ዓለም። ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ኣሜን። ውዳሴ ስሉስ ቅዱስ። ረዘነት። ረዘነት ሰሚዕክኒ? እሺ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሰይቲ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ኣሜን። ምስጋና ነቦን ወድን መንፈስ ቅዱስን ሎምን ኩሉ ሳዕን ንዘለኣለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና፣ ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና። ልማናና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስቲ ድንግል ማርያም። ስምረት። ከመይ ኣምሲኹም ስድራ ቤት መድህን ዓለም? ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ብሓቀኛ ብርሃን ኢየሱስ ክርስቶስ ኣምላኽ ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ከም ምሕረትና ናብ ጐይታ ይለምነልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘክርልና። መእተዊ ጸሎት ሃይማኖት ሃረገወይን። ሃረገወይን መእተዊ ጸሎት ሃይማኖት። ሶሪ፣ ኣብ ዘይጥዕም ቦታ ነይረ። ሕዚ ሓንሳብ፣ ሶሪ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲት ኣምላኽ መድህን ዓለም ስለ ዝወለድክና፣ መጺኡ ከኣ ንነፍስና ስለ ዘድሓነና ነመስግነኪ። ኦ ጐይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልታኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ጸሎት ሃይማኖት ትርሓስ። ኩሉ ብዝሓዘ ሰማይን ምድርን ዝረኣን ዘይረኣን ብዝፈጠረ ሓደ እግዚኣብሔር ኣብ ንኣምን። ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልድ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ፣ ኦ ጎይታ ኣብዛ መዓልቲ እዚ ኣብ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኩሉ ህዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና ኣብ ነፍሲ ወከፍ ሰዓትን ግዜን። ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም፣ ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልመናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያት ልቢ ርድኣና። ብህልውናኦም ከነዕቁብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ ኣሜን። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ እግዚኣብሔር ይስምዓና። ኣሜን ኣሜን። ቃለ ህይወት የስምዓልና ኣቦና። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን እትህቦ ኣገልግሎት ብጥብዓትን ብኣንቃዕድዎን ትከታተልዎ ዘለኹም፣ ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ጉባኤና ከም ፍቓድ እግዚኣብሔር መልእኽቲ ሃዋርያ ቅዱስ ጳውሎስ ናብ ሰብ ሮሜ ምዕራፍ 4 ኢና ርኢና። ኣብዚ ምዕራፍ 4 እዚ ኸኣ ኣብርሃም ብእምነት ከም ዝጸደቐ፣ ግብሪ ዝተባህለ ግዝረት ምዃኑ፣ ኣብርሃም ናይቶም ከይተገዝሩ ብእምነት ዝጸደቑ ኣቦኦም ከም ዝኾነ፣ ዘይተገዝሩ ኣህዛብ ብእምነት እቲ ኣብርሃም ከይተገዝረ ከሎ ዝረኸቦ ጸጋ እምነት ከም ዝረኽቡ ሓፈሻዊ ነዚ ዝሓዘ እዩ ነይሩ። ኣብ ነፍሲ ወከፍ ምዕራፋት ንሪኦ ዘለና ኸኣ እቲ ድሕነት ብጎይታ የሱስ ክርስቶስ ዝብል እዩ ማለት እዩ። ስለዚ ብዙሕ ልዕሊ ሓደ ዝኾነ ብዙሕ ንድሕነት ዝምልከት ጥቕስታት ስለ ዘሎ፣ ኩሉ ግዜ እቲ ድሕነት ዝብል ኣርእስቲ ንኣብነት ኣብ ምዕራፍ 3 ዝረኣናዮ ይቕሬታ፣ ኣብ ምዕራፍ 4 ዝረኣናዮ ኣብ መወዳእታ ምዕራፍ 4 ሃዋርያ ቅዱስ ጳውሎስ ብዛዕባ ድሕነት ኣብ ዝገለጾ ብሰሪ ሓጢኣትና በጃ ተዋህበ፣ ስለ ጽድቅና ድማ ተንስአ። ኣብ መወዳእታ ምዕራፍ 4 ብሰሪ ሓጢኣትና በጃ ተዋህበ፣ ስለ ጽድቅና ኸዓ ተንስአ። ኣብ ምዕራፍ 3 ኸዓ በቲ ብክርስቶስ ዝርከብ በጃ ምሃብ ብኸምኡ ይጸድቁ። ኩሎም ሓጢኦም ክብሪ ኣምላኽ ስኢኖም በቲ ብክርስቶስ ዝወሃብ በጃ ምድሓን ብኸምኡ ይጸድቁ እዩ። ሎሚ ከም ፍቓድ እግዚኣብሔር ምዕራፍ 5 ኢና ክንርኢ። መጀመርያ መምህር ተኽማርያም ጽማቕ ናይ ምዕራፍ 5 ከቕርቡልና እዮም። ብድሕሪኡ ከዓኒ፣ እቶም ተዳሊና ዘለና መጽሓፍ ሒዝና ዘለና ከነንብብ ዝጥዕመና፣ ከነንብብ ኢና። ብድሕሪኡ፣ እቲ ኩላህና ካብ ዝሰማዕናዮ ካብዚ ምዕራፍ እዚ ካብ ምዕራፍ 5 እንታይ ኢና ንምሃር፣ እንታይ መልእኽቲ እዩ ዘለዎ ዝብል ክንርኢ ኢና ከም ፍቓድ እግዚኣብሔር። ሕጂ ናብ ዛውደ ምህረት ናብ መምህር ተኽማርያም የረክቦ ኣለኹ። ክብረት ሃበለይ ኣቦ ሙሉጌታ። እታ ሼር መታን ክገብር ሲ እታ ሆስት ክሌም ክገብራ እሞ። ሓራይ። ኦኬ። ባዕልኩም ግበርዋ ድሓን ትገብርዋ። እዋ፣ ይርኢ ኣለኹ። ጽቡቕ። ይረአ ኣሎ ድዩ? እወ፣ ይረአ ኣሎ። ጽቡቕ ኣሎ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሕራይ ምዕራፍ ከም ፍቓድ እግዚኣብሔር ምዕራፍ 5 ክንርኢ ኢና። እተን ጽማቕ ናተን ማለት እዩ። እተን ሜን ፖይንት ዝብለን እየ ክገብር። ድሓር ኣብቲ ዲስካሽን ምስ ኮነ ኣቦታትና ኣለዉ፣ ባዕላቶም ክሕግዙና እዮም። ኦኬ፣ ነዚኣ እሞ። ሕራይ ምዕራፍ 5 እግዚኣብሔር ንድሕነት ደቂ ሰብ ዘውፅኦ መደብ ምስትውዓል ይህብ። ሕጂ እንታይ ከም ዝኾነ ክንርኢ ኢና እቲ መደብ ማለት እዩ። እዚ መደብ እዚ ደድሕሪ እቲ ብኣዳም ኣብ ገነት ኤደን እተፈጸመ ሓጢኣት ኣብ ኩሉ ደቂ ሰብ ዘስፋሕፍሐ፣ እዚ ኸዓ ንኣምላኽ ዘይምእዛዝ። ሕጂ ክልተ ዓይነት ሲን ኣሎ ወይ ከዓ ሓጢኣት ኣሎ። Sin of commission and sin of omission። እቲ ሓጢኣት ብደይ ምግባርና ንገብሮ ሓጢኣት፣ እቲ ግበሩ ዝተባሃልናዮ ከዓኒ ብዘይ ምግባርና ወይ ከዓኒ ኣይትግበሩ ዝተባሃልና ከዓ ብምግባርና። ሕጂ ናይ ኣዳም ሓጢኣት ከይትገብር ዝተባሃለ ዝገበሮ ሓጢኣት ማለት እዩ፣ which is omission of disobedience. He disobeyed God. ተዋሂብዎ እንከሎ፣ ተነጊርዎ እንከሎ፣ በዛ ሰንኪ እዚኣ ንኩላትና ኩሉ ሰብ ማለት እዩ ሓጢኡ ብደይ ምእዛዝ። ሕጂ እዚ ሳዕቤን እዚ ዝመጽእ እንታይ ከምጽኣልና እዩ? ሳዕቤን ናይዚ ኸዓ ሓጢኣትን ሕግን ድሕነትን ብኸመይ ናብ ህልውና ከም ዝመጽእን ዝመጹን የረድኣና። ኣብታ ኣብ ሮሜ ዝነበረት ናይ መጀመርያ ቤተክርስትያን ከዓ ዝነበረ ግጉይ ምርዳእ እያ ትገልጽ ማለት እዩ። እቲ ናይ ምዕራፍ 5 ብጠቕላልኡ ማለት እዩ። ሓጢኣት መቕጻዕቲ የምጽእ። እንተ ደኣ ሓጢጥካ ናይ ሞት ኣሎ ማለት እዩ። እታ መቕጻዕቲ ከዓ ሞት እያ። ልዕሊ ከምቲ ሓጢኣት ብሓደ ሰብ ማለት ብኣዳም ኣቢሉ ናብ ዓለም ዝኣተወ፣ ብኡ መልክዕ ከዓ ብከምኡ ዓይነት ከዓኒ ብሓደ ሰብ ሓጢኣት ኣትዩ፣ ብሓደ ሰብ ከዓ ከምኡውን ድሕነት ብሓደ ሰብ ጎይታና ኢየሱስ ክርስቶስ ከም ዝመጸ ሃዋርያ ጳውሎስ ይገልጽ ማለት እዩ። ሕጂ እዚ ከዓ ካብ መጀመርታ ዝመደቦ ጌታ ማለት እዩ እምበር ብከምኡ ክንጠፍእ ስለ ዘይደለየ፣ እዚ ከዓ ንምንታይ እዩ ከምኡ ዝብል? ኣምላኽ ስለ ዘፍቅረና እዩ ማለት እዩ። ኣምላኽ ስለ ዘፍቅረና። እቲ ኣቐዲሙ እተነግረ መቕጻዕቲ ሓጢኣት ክቕጻዕ ምስ ተገደደ፣ ዓስቢ ሓጢኣት ሞት ስለ ዝኾነ ማለት እዩ፣ ሞት ስለ ዝተባህለ፣ ስለ ዝተፈረደ፣ እቲ ንሕነት ንዝምልከት ቀንዲ መደብ ድሮ ተተኺሉሉ ኣሎ። እቲ ንድሕነት ዝምልከት ቀንዲ መደብ ድሮ ተተኺሉሉ ኣሎ። ጎይታናን መድሓኒናን ኢየሱስ ክርስቶስ ብኸመይ ወይ ከዓ እግዚኣብሔር ኣምላኽናስ ብኸመይ ከም ደድሕነናስ መደብ ገይሩሉ ማለት እዩ። ኣምላኽ ንዓና ንምትዕርራቕ ዝገበሮ ምድላው ሓደ ካብቲ ንሓጢኣት ንምድምሳስ ዝተገበረ ናይ መጀመርታ ስጉምቲ ኣምላኽ ነቲ ሕጊ ኣብ እምባ ሲና ንሙሴ ምስ ሃቦ እዩ። ነዚ ከዓ ነቲ ሓጢኣትና መታን ክድምስስ ኢሉ ዝተገብረ እዩ ማለት እዩ። ምክንያቱ ኩሉ ሰብ ይሓጥእ ነይሩ፣ ሕጊ ኣይፈለጠን ተባሂሉ እዩ። ሕጂ ክልተ ዓይነት ክንርኢ ኢና። ሓጢኣት ኣይነበረን ማለት ወይ ከዓ ሓጢኣት ኣይገብሩን ነይሮም ማለት ኣይኮነን። ቅድሚ ሕጊ ይገብሩ ነይሮም፣ ግን ሕጊ ምስ ተዋሃበ ዝገብርዎ ሓጢኣት ከዓኒ የጽንዖ ማለት እዩ። ፍልይ ዝበለ ይገብሮ። ምክንያቱ ናይ ኣዳም ሓጢኣት ኣይትግበር እንዳተባሃለ ከሎ እዩ ገይርዎ። ሕጂ ነቲ ሕጊሲ እናፈለጦ ከሎስ ሰይርዎ ማለት እዩ። ከምቲ ሃዋርያ ጳውሎስ ዝገለጾ ብዘይ ሕጊ ሓጢኣት ይፍጸም እኳ እንተነበረ ብዘይ ሕጊ ከም ኣበሳ ጌርካ ክቁጸር ኣይከኣልን እዩ ነይሩ። ሕጂሲ ኣይትሓሱ ዝብል እንተ ደኣ ሕጊ ዘይነበረ ክሕሱ ከሎ ሰብሲ ኢቨን ዶ ሓጢኣት ምዃኑ እንዳፈለጠ ሓጢኣት ከም ዝገበረሲ ኣይክቁጸረሉን እዩ ነይሩ ማለት እዩ። ኣይፈልጥን እየ ክብል ይኽእል እዩ። ቃኤል ንኣቤል ክቐትሎ ከሎስ ሓጢኣት ከም ዝገበረ ንፈልጥ፣ ግን ኣብቲ ጽሑፍ ኣይትቕተል ዝብል ኣይነበረን፣ ግን ኣብ ልቦና ነይሩ እዩ። ሓጢኣት እዩ እሱ እውን። ንዑ እዩ ደረዳእና ማለት እዩ። ስለዚ ድሕነት ንምርካብ ተስፋ ክንገብር ኣይከኣልን እዩ ነይሩ። እንታይ ደኣ ብሕጊ፣ ሕጊ ብምትእትታው፣ እቲ ሕጊ ብምትእትታው ግን ነቶም ደቂ እስራኤል ብሓጢኣት ተሓተቲ ኮኑ። ክርትዑ ይኽእሉ ማለት እዩ። ከምዝን ከምዝን ኣይትገበር ተባሂልካሲ ከምዚ ጌርካ ኣበይ ኣሎ እቲ ጽሑፍ ኣብዚ እኒሄ ኣሎ ማለት እዩ። እዚ ኸዓ ሞትን ትንሳኤን ኢየሱስ ክርስቶስ ነቶም ሓጥኣን ንሓጢኣት ዝፍጽሙ ንምትዕራቕ ኣኽኣሉ። ሕጂ ብሓይልና ወይ ከዓ ብግብርና ክንድሕን ከም ዘይንኽእል እቲ ጸጋ ኣምላኽ ክመጽእ እዩ ማለት እዩ። ሕጊ ኣምላኽን ክርስቶስን ተመሳሰለ ኣምላኽ ነቶም ደሓር ኣይሁድ ተባሂሎም ዝጽውዑ ዝነበሩ ደቂ እስራኤል ማለት ነቲ 10 ትእዛዛት ዘጠቓልል ቅዱስ ሕጊ ሃቦም። እንተወሓደ ሓንቲ፣ ዋላ ሕጂ እውን ዘሎ እዩ ማለት እዩ፣ ሓንቲ ካብተን ትእዛዛት መዓልታዊ ከይተጠሓሰ ምንባር ዳርጋ ዝፍጽም ወይ ከዓ ፈጺሙ ዘይከኣል እዩ ነይሩ። ንሕና እውን ከምኡስ ክንገብር ኢና፣ ከይሓጣናስ ኣይንውዕልን ኢና፣ ምክንያቱ ሓጥኣን ኢና ማለት እዩ ዝብለና ዘሎ። ሕጂ ነዚ ግን ብኸመይ እዩ ከተዓርቀና ኢየሱስ ክርስቶስ መደብ ገይሩልና ኣሎ፣ ወይ ከዓ እግዚኣብሔር ኣምላኽና መደብ ገይሩልና ኣሎ። መሰዋእቲ ኢየሱስ ክርስቶስ እዚ እዩ ከዓ ንዓና ከድሕነና ዝኽእል፣ ከንጽሃና ዝኽእል። ኣብ ሓድሽ ኪዳን መስዋእቲ ኢየሱስ ክርስቶስ ደቂ ሰብ ናብ ዝፋን ኣምላኽ ንኽቐርቡን ይቕሬታ ንኽደልዩን ኣኽኣሎም። ምስ ክርስቶስ ሞይትና ምስ ክርስቶስ ምስ እንትስእ ጥራይ እዩ ከዓ እዚ ክወሃበና ዝኽእል። ምስ ክርስቶስ እንተ ደኣ ሞይትና ምስ ክርስቶስ እንተ ደኣ ስኢና። ሕጂ ኣብ ወንጌል ዮሃንስ ምዕራፍ 1 ካብ 12 እስካብ 14 እንታይ እዩ ትብል? ነቶም እተቐበልዎ ዘበሉ ኩሎም ብስሙ ንዝኣመኑ ግና ውሉድ ኣምላኽ ክኾኑ መሰል ሃቦም። ድሒኖም ኣይብልን እዩ፣ መሰል ሃቦም። ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ከዓ ካብ ፍቓድ ሰብኣይ ዘይተወለዱ እዮም። እቲ ቃል ስጋ ኮነ ጸጋን ሓቅን መሊእዎ ከዓና ኣባና ሓደረ፣ ክብረቱ ድማ ክብሪ ናይቲ ወዱ ኣቦኡ ርኤና። ንሕና ሕጂ መሰል ኣለና ማለት እዩ። እዚኣ ፕሮቴስታንት ዝብልዋ ኣሎ፣ I'm justified። ጃስቲፋይድ ማለት ዕዳይ ዝተኸፈለለይ ኣነ፣ ኣነ እኮ ነፃ እየ፣ ካብ ዕዳ ነፃ እየ። ነዚ ክንብል ተደኣ ኮይንና ግን ምስ ክርስቶስ ክንተዓረቕ ኣለና ማለት እዩ፣ ክንኣምን ኣለና። ንሳ እያ ነፃ ክትገብረና ትኽእል። ጳውሎስ ምስዚ ይቕረ ምባል ተደሚሩ ዝዓበየ ውህበት ዘለዓለማዊ ህይወት ከም ዝርከብ ይገልጽ ማለት እዩ። ሕጂ ሽዱሽተ ነገራት ኣሎ ዝተዋሃበና ንዓና። እዚ ከዓ ነቲ ድሕነት ወይ ከዓ the blessing of such justification፣ ጃስቲፋይ ምስ ኮንካሲ ትረኽቦ ማለት እዩ። ድሕነት ዘምጽኡ በረኸት። ዕዳ ስለ ዝተኸፈለለይ እዚ ዝስዕብ ጸጋታት ተኸፍተለይ። ተኸፊቱ እዩ ደሎ ደኣ እምበር ተዋሂቡካ እዩ ማለት ኣይኮነን። እወ ከምዚ መሰል ኣለዎ ዝበሎ ከምታ ኣብ ናይ ዮሃንስ ልክዕ ከምኡ እዩ። There is peace with God፣ ምስ ኣምላኽ ሰላም ኣሎ ማለት እዩ። ተዓሪቕና ኢና። እዚ ከዓ ባዕሉ ብጸግኡ ተዓሪቕና ኣለና ማለት እዩ። ደው ንብለሉ ጸጋ ኣለና፣ access of grace። ሕጂ እቲ ጸጋ ኣሎ ክወሃበና እዩ ማለት እዩ። ብተስፋ፣ ክርስትያን ብተስፋ እዩ ዝነብር። ዋላ እኳ ኣብ ዝኾነ ኩነታት ንሃሉ ደኣ እምበር ብተስፋ ስለ ንነብር ተስፋ ኣለና። ኣብታ ትመጽእ መንግስትኻ እንዳበልና ኢና ኩሉ ግዜ ተስፋ ንገብር። ዝኾነ ይኹን ክንወድቕ ከለና እንዳተሳእና፣ ዝኾነ ነገራት ከጋጥመና ከሎ rejoice in hope፣ ብተስፋ ንነብር ማለት እዩ። እታ ራብዓይቲ እንታይ እያ ትብለና? ፍቕሪ ኣምላኽ ተመኪርናዮ ኢና። እዚኣ ከዓ መዓስ ኢና ተመኪርናዮ? ናይ ብሓቂ እታ ፍቕሪ ኣምላኽ ትበሃል፣ እታ ጥቕሲ ተሓቢኣ ኣላ ኣብዚኣ ደኣ እምበር፣ ናይ ብሓቂ ፍቅሪ ዝበሃል ሲ ንሰብ ምስ ሞትካሉ ኢኻ። ጎይታናን መድሓኒናን ኢየሱስ ክርስቶስ ከዓ ንዓና ሞይቱልና እዩ። ግን እንታይ ይብል? ንማንም ሰብሲ ክትሞተሉ ትኽእል ነቲ ዝገበረልካ ወይ ከዓ ነቲ ዝገብር ዳ እምበር ዋላ ንፃድቕ እውን ክመውት ዝኽእል ሰብሲ ኣይርከብን እዩ። ምክንያቱ ፃድቕ እንተ ደኣ ኢልና ኣሚንናሉ ሓደ ሰብሲ በቲ ተግባራቱ ክፀድቕ ይኽእል እዩ። ግን ዝሓልፍ ሰብ ወይ ከዓ ዝገበረልካ ሰብሲ ምናልባት ክትሓልፈሉ ትኽእል። ጎይታናን መድሓኒናን ኢየሱስ ክርስቶስ ግን ንዓና ነቶም ፀላእቱ እንከለና እዩ ሞይቱልና ማለት እዩ። ስለዚ እዚ ከዓ ፍቅሩ ኣርኣየና፣ ፍቅሪ ኣርእየና። ንሕና ተመኪርናዮ ኢና ክንብል ተደኣ ኮይንና ሲ በቲ ፍቅሩ ክርዳኣና ኣለዎ። እንታይ ከም ዝገበረልና፣ ንሕና ብምንታይ ከም ተዓደግናስ ክንፈልጥ ኣለና ማለት እዩ። ካብቲ ቁጥዓ ኣምላኽ ኣብቲ ድመፅእ ዘሎ ሲ ፍርድታት ከዓ ካብኡ ክንድሕን ተስፋ ኣለና ማለት እዩ። ካብ ቁጥዓ ኣምላኽ ድሕነት ኣሎ። እዚ ኢልና ኢና ከዓ ተስፋ ደለና፣ ንኣምን ኢና ከዓ። ምስ ኣምላኽ ብምትዕራቕ ዝርከብ ሓጎስ፣ ምክንያቱ ተዓሪቕና ኢና። ምስኡ ሞይትና፣ ምስኡ እንድሕር ተሲእና ንሕና ሓድሽ ህይወት እዩ ዘለና፣ ተዓሪቕና ኢና። እዚ ኩሉ እዚኢታት ከዓ ንዓና ተኸፊቱልና ኣሎ። እታ ሓንቲ ጥቕሲ ዝነበረት ኣብዚኣ ዘየላሲ እንታይ እያ ትብል? ዮሃንስ 15:13። እወ፣ ንሳ ኣላ። እታ ናይ ጴጥሮስ ከዓ፣ ቀዳማይ ጴጥሮስ ካብ ፍቕዲ 1፣ 17፣ 21 ኣላ። ንሳ ንሕናሲ ብክብሪ ደም ከም ተገዛእና። ሕጂ እታ ቀንዲ ናይዚኣ ሲ ብምንታይ ኢና ተዓሪቕና ክትብል እንድያ? ብክብሪ ደም። ሶ ካብ 18 ስጋዕ 19 እያ ደላ ኣብ ቀዳማይ ጴጥሮስ፣ ካብ 18 ስጋዕ 19። እታ መጨረሻ እያ ከማን፣ ብክብሪ ደም ክርስቶስ እምበር ብጠፍአ ነገር ብብሩር ወይ ከዓ ወርቂ ከም ዘይተዓደኩም ትፈልጡ ኢኹም ትብል እያ። ርኢኹም ኣለኹም ዲኹም ኣብ ምርጌታ? እወ፣ እወ፣ እወ። ኦኬ። ሶ እዚአን እየን ዘለዋ ማለት እዩ። ካልእ ምናልባት ኣይኖ ብዙሕ ድጎደለ ኣሎ። ኣብ ምርጌታ ኣለዉ፣ ኣቦና ከዓ ኣባ ቀሺ ወልደትንሳኤ ኣለዉ፣ ክምልኡ ደለዮም። ቃለ ህይወት፣ ቃለ ህይወት የስምዓልና። ኣሜን፣ ኣሜን። መምህር ተኽሉ፣ ሞያኹም፣ ጥበብኩም፣ ጉልበትኩም፣ ተገዳስነትኩም ይባርኽ እግዚኣብሔር። ብደቅኹም ብሓዳርኩም ተሓጎሱ። ኣሜን። ሓፈሻዊ ዝኾነ ርድኢት ሒዝና ኣለና። ካብ ምዕራፍ 5 እንታይ ኢና ንመሃር ንዝብል እግዚኣብሔር መስገን። ሕጂ ከም ፍቓድ እግዚኣብሔር ከተንብቡ ዝተዳለኹም እንተለኹም ኣነ ኣነ በሉኒ እሞ። ሕራይ ኣቦና ሙሉጌታ ከነንብብ፣ እቲ ድጋፍ ከዓ ካባኹም። ሕራይ ድጋፍ ኣምላኽ ኣይፈለየና። ሕራይ መኣዛ ቅዱሳን ካብ 1 ክሳብ 11 ዘሎ ከተንብብልና ኢኺ። ብእምነት ዝርከብ ሰላማዊ ዕርቅን ትብል ኣላ። ሕራይ ካልኣይቲ ርእስቲ ካብ 12 ክሳብ 21 እያ። ካልኣይቲ ምዕራፍ ዘንብበልና። ካልኣይ ምዕራፍ ከተንብቡ ዝጥዕመኩም። ሕራይ ይስማዕ ኣለኹ ድየ? እወ። ሕራይ ከነንብብ ዝጥዕመና ሮሜ ምዕራፍ 5 ኢና ዘለና። መኣዛ ቅዱሳን ካብ 1 ክሳብ 11 ሒዛሃልና ኣላ። ካብ 12 ክሳብ 20፣ 10 ጥቕስታት እየን ማለት እዩ። ኣቤ ሙሉጌታ፣ ኣነ ክፍትን እኽእል እየ። እወ ትኽእልዋ፣ እግዚኣብሔር መስገን። ኣሜን። ሕራይ። ሕራይ መን ክብል? ፍሮይኒ። ፍሮይኒ፣ ኣይሪኣን ኣለኹ እዚ እንታይ ሽሙ እስቲ? ሕራይ፣ ሕራይ፣ መኣዛ ቅዱሳን ቀጽሊ። እዚ ንባብ ዓብዪ ዋላ ንእሹ ከመይ ኣሎ? ጽቡቕ ኣሎ ብጣዕሚ ኣቦና። ሓራይ፣ ጽቡቕ ይሃብኩም ኣቦና፣ እግዚኣብሔር ይደግፍኩም። ሓራይ መዓዛ ቅዱሳን፣ ይቕሬታ። ሕራይ፣ ክጅምር ዶ? ሕራይ፣ ጀምሪ። ሕራይ። እምበኣርሲ ብእምነት ካብ ጸደቕና ምስ ኣምላኽ ጎይታና ኢየሱስ ክርስቶስ ሰላም ይሃልወና። ብእኡ ኸኣ ናብዚ ዘለናዮ ጸጋ ብእምነት ምእታው ዝረኸብና ብተስፋ ክብሪ ኣምላኽ እውን ንምካሕ ኣለና። ግናኸ ብጸበባ ድማ ንምካሕ እምበር፣ እቲ ጸበባስ ትዕግስቲ ከም ዘምጽእ ስለ ዝፈለጥና በዚ ጥራይ ኣይኮነን። ትዕግስቲ ድማ ምፍታን፣ እቲ ምፍታን እውን ተስፋ። በቲ እተዋህበና መንፈስ ቅዱስ ፍቕሪ ኣምላኽ ኣብ ልብና ስለ ዝፈሰሰ፣ እታ ተስፋ ድማ ኣይተሕፍርን እያ። ግና ድማ፣ ገና ድኹማት ከለና ክርስቶስ ብግዚኡ ምእንቲ ዓመጽቲ ሞተ። ኣብ ክንዲ ሓደ ጻድቕ ዝመውት እኳ ዝርከብ ኣይመስልን። እንድዒ፣ ኣብ ክንዲ እቲ ጽቡቕ ዝገበረሉ ክመውት ዝደፍርሲ ምናልባሽ ኣይምተሳእነን ይኸውን። ግናኸ ንሕና ገና ሓጥኣን ከለና ክርስቶስ ኣብ ክንዳና ሞይቱ እዩ እሞ፣ ኣምላኽ እታ ፍቕሪ ንዓና በዚ የርኢ ኣሎ። እምበኣርሲ ሕጂ ብደሙ ምስ ጸደቕና ደኣ ክንደይ ካብቲ ቁጥዓ ብእኡ ኣዚና ዘይንድሕን? ጸላእቱ ከለና ምስ ኣምላኽ ብሞት ወዱ ተዓረቐና። ካብ ተዓረቐና ደኣ ክንደይ ብህይወት ኣዚና ዘይንጸንሕ? ግናኸ ብጎይታና ኢየሱስ ክርስቶስ ብእኡ ሕጂ ዕርቂ ዝረኸብና ብኣምላኽ እውን ንምካሕ ኣለና እምበር እዚ ጥራይ ኣይኮነን። ቃለ ህይወት፣ ቃለ ህይወት የስምዓልና። መዓዛ ቅዱሳን። ሓራይ ቀጽሊ ፍረወይኒ ሓብተይ። ፍረወይኒ ትሰምዕና ኣለኺ? እወ፣ ሶሪ፣ ሚት ገይረ ስቕ ኢለ ከንብብ ጸኒሐ። I'm sorry። እዋ። ሓራይ፣ ሓራይ። ሓራይ። ስለዚ ኸዓ ከምቲ ብሰሪ ሓደ ሰብኣይ ሓጢኣትና ናብ ዓለም ዝኣተወ፣ ብሓጢኣትና እውን ሞተ። ኩላቶም ስለ ዝበደሉ ድማ ሞት ናብ ኩሉ ሰብ ሓለፈ። ሕጊ ክሳዕ ዝመጽእ ሓጢኣት ኣብ ዓለም ነበረ እሞ፣ ኣብቲ ሕጊ ብዘሎ ግና ኣብኡ ሓጢኣት ኣይቋጸርን እዩ። ሞት ግና ካብ ኣዳም ጀሚሩ ክሳዕ ሙሴ ኣብቶም ማዕረ እቲ ኣበሳ ኣዳም ሓጢኣት ዘይገበሩ እውን ሰልጠነ። ኣዳም ከኣ ምስሊ እቲ ዝመጽእ እዩ። ግናኸ እቲ ውህበት ጸጋ ክንድቲ ኣበሳ ኣይኮነን። ብኣበሳ ሓደ ሰብኣይ ብዙሓት ሞይቶም እዮም እሞ፣ እቲ ጸጋ ኣምላኽ እውን ውህበቱን ብጸጋ እቲ ሓደ ሰብኣይ ማለት የሱስ ክርስቶስ ናብቶም ብዙሓት እምብዛ ይዓዝዝ እዩ። እቲ ውህበት ከኣ ብመጠን እቲ ሓጢኣት ዝገበረ ሓደ ሰብኣይ ኣይኮነን። ፍርዲ ካብ ሓደ ንኹነኔ መጸ። እቲ ውህበት ጸጋ ግና ካብ ብዙሓት ኣበሳ ንምጽዳቕ መጸ። ክቕጽል ደቢ ምርጌታ? ስጋዕ 20 ድዩ? እወ፣ ሳብ መወዳእታ፣ እወ፣ 21። ሕራይ። ሞት ብኣበሳ እቲ ሓደ በቲ ሓደ ካብ ገዝአ፣ እቶም ትርፊ ጸጋን ውህበትን ጽድቅንን እተቐበሉ ከኣ በቲ ሓደ የሱስ ክርስቶስ ኣብ ህይወት ኣዝዩ ብዙሕ ክገዝኡ እዮም። እምበኣርሲ እቶም ብዙሓት በቲ ዘይምእዛዝ ሓደ ሰብኣይ ሓጥኣን ከም ዝኾኑ፣ ከምኡ ኸኣ ብምእዛዝ እቲ ሓደ እቶም ብዙሓት ጻድቕ ክኾኑ እዮም። እሞ ከምቲ ብሓንቲ ኣበሳ ናብ ኩሉ ሰብ ኩነኔ ዝመጸ፣ ከምኡውን ድማ ብሓንቲ ግብሪ ጽድቂ እቲ ምጽዳቕ ንህይወት ናብ ኩሉ ሰብ መጸ። ኣበሳ ምእንቲ ክዓዝዝሲ ሕጊ ኣተወ። ኣብቲ ሓጢኣት ዝዓዘዞ ግና ኣብኡ እቲ ጸጋ ኣዝዩ ዓዘዘ። ከምቲ ሓጢኣት ብሞት ዝገዝአ ጸጋ ከምኡ እውን ብየሱስ ክርስቶስ ጎይታ ብጽድቂ ንዘለኣለም ህይወት ክግዛእ እዩ። ኣሜን፣ ኣሜን። ኣሜን። ቃለ ህይወት፣ ቃለ ህይወት የስምዓልና። ኣሜን። ሕራይ፣ መዓዛ ቅዱሳን ቀጽሊ። ሕራይ፣ ክብሪ ንኣምላኽ። ኣሜን፣ ኣሜን። ሕራይ፣ እምበኣርሲ ብእምነት ካብ ጸደቕና ምስ ኣምላኽ ብጎይታና የሱስ ክርስቶስ ሰላም ይሃልወና። እወ፣ እግዚኣብሄርሲ ብእምነት፣ ንሕናሲ ብእምነት ኢና፣ ብእምነት ኢና ንክርስቶስ ዋላ ዘይረኣናዮ ከለና፣ እምነት ግን ምልእቲ ኣላትና፣ መጺኡ ከም ዘድሓነና። ካብ ጸደቕና ብእምነትሲ፣ ብእምነት ከም ንጸድቕ ምስ ኣምላኽና ጎይታና የሱስ ክርስቶስ ከኣ ሰላም ይሃልወና። ሕጂ ንኣምኖ እየ እንተ ደኣ ኢልና ንክርስቶስ፣ ምስኡ ከኣ ሰላሙ ክህልወና ከም ዘለዎ፣ ብኡ ኣብታ ቀዳመይቲ፣ ኣብታ ካልኣይቲ ከኣ ብኡ ከኣ ናብዚ ዘለናዮ ጸጋ ብእምነት ምእታው ዝረኸበና ብተስፋ ግብሪ ኣምላኽና ንምካሕ ኣለና። ኣሜን። ብኡ ከኣ ናብ ዘለናዮ፣ እወ፣ ብኡ ከኣ ናብ ዘለናዮ ጸጋ፣ ንሕናሲ ብጸጋ ኢና፣ ብእምነትን ጸጋ ብእምነት ምእታው፣ ብጸጋ እምነት ምእታው ረኺብናያ ማለት እዩ። ብተስፋ ክብሪ ኣምላኽ እውን ንምካሕ፣ ንምካሓሉሲ እግዚኣብሄር ጥራይ ክኸውን ከም ዘለዎ፣ ብምንም ነገር ክንምካሕ ከም ዘይብልና፣ እቲ ድምካሕሲ ብእግዚኣብሄር ይመካሕ ይብል እግዚኣብሄር። ግናኸ ብጸበባ ድማ ንምካሕ እምበር፣ እቲ ጸበባስ ትዕግስቲ ከም ዘምጽእ ስለ ዝፈለጥና በዚ ጥራይ ኣይኮነን። ግናኸ ኣብ ጸበባና ግዜ ከኣ፣ ኣብቲ ዝጸበና ግዜታት ኣብ ህይወትና፣ ኩሉ ግዜ ትዕግስቲ ክንገብር ከም ዘለና። ምኽንያቱ እቲ ጸበባሲ ናይ መጨረሽታ ከም ዘይኮነ፣ ምኽንያቱ ኣብቲ ዝበለጸ ሰፊሕ፣ ዝበዝሕ ግዜ ብጸበባ ምስ ትዕገስ፣ ብፈተና ምስ ትዕገስ፣ እቲ ዝበለጸ ተዳልዩልካ ዘሎ ከኣ እቲ ናይ ዘለኣለማዊ ህይወት እሱ ስለ ዝበልጽ፣ ነቲ ሓላፊ ነገር ንግዜኡ እኳ እንተጸበበካ፣ ንግዜኡ እኳ እንተኸፍኣካ፣ ግን እቲ ዘይጠፍእን ዘይበርስን ሃብቲ ኣብ ሰማይ ከም ዘለና ብትዕግስቲ ክንጽበዮ ከም ዘለና ርድአኒ። ትዕግስቲ ድማ ምፍታን፣ እቲ ምፍታን እውን ተስፋ። እወ፣ ትዕግስቲ ኣዝያ ከኣ ጽብቕቲ ምዃና፣ ምኽንያቱ እቲ ንኣብነት ሕጂ ንሕና ሰዓብቲ ክርስቶስ ንብል ኣለና። ዝኾነ ነገር ኣብ ህይወትና ከኣ ፈተነ እንተመጺኡ፣ እቲ ምፍታን እውን ማለት ንኽኹልዓካ ኢሉ እውን ኣድላይ ምዃኑ ማለት እዩ። ፈተነ ኣብ ህይወትናስ የድሊ ከም ዝኾነ፣ ምኽንያቱ ትፍተን ንኽትሓልፍ ኢኻ፣ ተጽንዕ ንኽትሓልፍ። ስለዚ ብፈተና እውን ተስፋ ከም ዘለና፣ ኩሉ ግዜ ሓሳባትና ሰማያዊ ክኸውን፣ ምኽንያቱ እቲ ፈተና ይሓልፍ ምዃኑ፣ ይስገር ምዃኑ፣ ከይተሰገረ እውን እንተሓለፍና ግን ኣብቲ ሰማያዊ ከኣ ተሰጋጊሩ ከም ዝጸንሓና እቲ ህይወትና ማለት እዩ። በቲ እተዋህበና መንፈስ ቅዱስ ፍቕሪ ኣምላኽ ኣብ ልብና ስለ ዘፍሰሰ፣ እታ ተስፋ ድማ ኣይተሕፍርን እያ። ብሓቂ ናይ ክርስቶስና ተስፋ፣ ናይ ኣምላኽና ተስፋ፣ ኣብን ወልድን መንፈስ ቅዱስን ፍቕሪሲ ፈጺማ ዘይተሕፍርን ኩሉ ግዜ ጥዕምትን ዝያዳ ትከውን ተስፋ ድማ ኣይተሕፍርን። እወ፣ ኣምላኽ ኣብ ልብና ስለ ዘፍሰሰ፣ እግዚኣብሄርሲ ኣብ ልብና ኣፍሲስዋ ኣሎ። ክርስቶስ ፍቕሪ፣ ናቱ ፍቕሪ ኣብ ልብና ከም ወሓዚ ክኸውን ኩሉ ግዜ ብህይወት ሃሊናን ኣይሃሊናን ኩሉ ግዜ ምሳና ክትከይድ ከም ዘለዋ ንላዕሊ። ገና ድኹማት ከለና ክርስቶስ ብግዚኡ ምእንቲ ዓመጽቲ ሞተ። እወ፣ ድኹማት ምዃንና ስለ ዝፈለጠ፣ በቲ ሓደ ኣዳም ዝወረደና ናይ ሞት ኩነኔ ኸኣ፣ ገና ድኹማት ከለና ክርስቶስ ብግዚኡ ምእንቲ ዓመጽቲ ሞተ። እወ፣ ክርስቶስሲ ምእንታና ከም ዝሞተ፣ ብሓጢኣትና እንታይ ከ እዩ ገዲድዎ? ፍቕሩ። እታ ፍቕሪ ኩሉ ግዜ ስለ ዘላ ምስኡ፣ ዋላ እውን በዲልና ከለና መጺኡ ንኸድሕነና፣ ሞቱ ክህበና ኸኣ ደሙ ከፍስሰልና በቒዑ ማለት እዩ። ካብ ክንዲ ሓደ ጻድቕ ዝመውት እኳ ዝርከብ ኣይመስልን። እንድዒ ኣብ ክንዲ እቲ ጽቡቕ ዝገብረሉ ክመውት ዝደፍርሲ ምናልባሽ ኣይምተሳእነን ይኸውን። ካብ ክንዲ ሓደ ጻድቕ ዝመውት፣ ሓደ ጻድቕ። እወ፣ እግዚኣብሄርሲ ጻድቕ እዩ። ጻድቕ ክንሱ ግን ንዓና ከዓ መይትልና። ማንም ሰብ ብሞት ዝሓልፈልካ የለን። እታ ሞት ሲ ኣዝያ ከባድ ስለ ዝኾነት፣ ክርስቶስ ግን ንዓለም ምልእቲ ከድሕን ከዓ ከም ዝመፀ እሞ ብደሙ ከም ዘድሓነና። እታ ሻምነይቲ ከዓ፣ ግናኸ ንሕና ገና ሓጥኣን ከለና ክርስቶስ ኣብ ክንዳና ሞይቱ እዩ እሞ ኣምላኽ እታ ፍቕሩ ንዓና በዚ የርእያ። እወ፣ ክርስቶስ ንዓና ሲ ፍቕሩ ኣዝዩስ ካብ ሰማይ ካብ ዝፋኑ ወሪዱ ኣብ መሬት ከም ሰብ ኮይኑ ብፍቕሩ ካብ ላዕሊ ወሪዱ ከም ዘድሐነና፣ ፍቕሪ ኣምላኽ ከም ዘይትልወጥ፣ ኩሉ ግዜ ፍቕሪ ናይ ክርስቶስ ከም ዘለዋ ኣብ ቦትኡ ምህላዋ፣ ዘይትልወጥን ዘይትቕየርን ፍቕሪ ኣርእዩና፣ ኣድሒኑና ማለት እዩ። እምበኣርሲ ኣብታ ታሽዐይቲ ከዓ፣ እምበኣርሲ እዚ ሕጂ ብደሙ ምስ ጸደቕና ደኣ ክንደይ ካብቲ ቁጥዓ ብእኡ ኣዚና ዘይንድሕን። እምበኣርከስ ሕጂ ብደሙ፣ እወ፣ ደም ክርስቶስ፣ ብዘይ ደም ክርስቶስ ክንነጽህን ክንምለስ ናብ ኣምላኽ ኣይንኽእልን። ስለዚ ካብቲ ቁጥዓ ብኡ ኣዚና ዘይንድሕን። ብሓቂ ቁጥዓ ኣምላኽሲ፣ ቁጥዓ ኣምላኽ ተቖጢዑ ካብ ሞት ከድሕነና፣ እምበኣርሲ ሕጂ ብደሙ ምስ ጸደቕና ክንደይ ካብቲ ቁጥዓ ብኡ ኣዚና ዘይንድሕን። ብሓቂ እዚኣ ታሽዐይቲ ኣይተረድአትንን ኣቦና። እታ 10ይቲ ከዓ፣ ጸላእቱ ከለና ምስ ኣምላኽ ብሞት ወዱ ተዓረቐና፣ ካብ ተዓረቐና ደኣ ክንደይ ብህይወቱ ኣዚና ዘይንድሕን። ንሕናሲ ጸላእቱ ከለና እግዚኣብሄር ክርስቶስ መጺኡ ኣድሒንና ማለት እዩ። ብሓደ ወዱ፣ በቲ ዘፍቅሮ ወዱ ከዓ ብሞት ብደሙ፣ ብደም ገንሸል ከዓ ዕርቂ ምስ ኣብ ከም ዝረኸብና ርድአኒ። ኣብታ 11፣ ግናኸ ብጎይታ ኢየሱስ ክርስቶስ ብኡ ሕጂ ዕርቂ ዝረኸብና ብኣምላኽ እውን ንምካሕ ኣለና እምበር እዚ ጥራይ ኣይኮነን። እወ፣ ትምክሕቲ፣ ብኣምላኽና ምምካሕሲ ትምክሕቲ ጥራይ ከማን ክውሕዶ፣ በቃ ብሓቂ መግለጺ ዘይብሉ ፍቕሪ ማለት እዩ። ናይ ክርስቶስ ፍቕሪ መግለጺ በዚ ኢልካ ክትገልጾ ኣይትኽእልን ኢኻ። ኣዝዩ ዕዙዝን ሰፊሕ ዝኾነ ሰማይን ምድርን ክሽፍኖ ዘይክእል ኣዝዩ ዕዙዝ ፍቕሪ ከም ዘለዎ ኣባና፣ እዚኣ ትርድአኒ። ፍቕሪ ክርስቶስ መግለጺ ከም ዘይብሉ ማለት ተዛሪብካ ክትውድኦ ኣይትኽእልን ኢኻ። እዚኣ እታ ርድኢት እያ ኣቦና። ቃል ህይወት የስምዓልና። 11 ናባኺ እያ። ኦኬ። ግናኸ ብጎይታና የሱስ ክርስቶስ ብኡ ሕጂ ዕርቂ ስለ ዝረኸብና ብኣምላኽ እውን ንምካሕ ኣለና እምበር እዚ ጥራይ ከዓ ኣይኮነን። እዚ ጥራይ ኣይኮነን። እወ፣ እቲ ንምክሖስ ብእግዚኣብሄር ጥራይ ክኸውን። ኣብ ህይወትናስ ንምክሓሉ ነገር ዋላ ሓንቲ ክህሉ ከም ዘይብሉ። ትምክሓሉ ነገር ዋላ ሓንቲ የለን። ትምክሓሉ ሃፍትኻ የብልካን፣ ትምክሓሉ ውላድካ የብልካን፣ ትምክሓሉ ዝኾነ ዓይነት ንብረት፣ ዝኾነ ዓይነት ኤኒቲንግ ኣብ ምድሪ ዓለም ዘሎ ብምንም ነገር ክንምካሕ ኣይንኽእልን ኢና ኣብ ህይወትና። ምኽንያቱ ዓቕምና ድሩት እዩ። እቲ ዘፍሰሰልና ደምና ግን፣ ደሙ ዘፍሰሰልና ክርስቶስ ግን ብኡ ጥራይ ትምክሕትና፣ ክንምክሖ ብእግዚኣብሄር ክንምካሕ ከም ዘለና። ንምክሓሉ ነገር ኣብ ምድሪ ዓለም ዋላ ሓንቲ የብልናን። ምኽንያቱ ዋላ ሓንቲ ስለ ዘይብልና ማለት እዩ። ንምካሕ ብእግዚኣብሄር፣ ዝምካሕ ብእግዚኣብሄር ይመካሕ ከም ዝብሎ፣ ንሕና እውን ትምክሕትናን ዋልታናን ዕርድናን እሱ ከም ዝኾነ፣ ምኽንያቱ እቲ ኣዳሊልና ዘሎ ሰፊሕ ቦታ ክርስቶስ ንኽንኣቱ፣ ብቑዓት ዘይነበርና ናብኡ ንኽንኣቱ ዘዳልወልና ዘሎ ቦታ እሱ ንኽንጥምት ከም ዘለና፣ ኩሉ ንገብሮ ከዓ ብክርስቶስ ጥራይ ከም ዝኾነ እዚኣ ተረዲኣትኒ እሞ፣ ቃለ ህይወት። ኣሜን። ቃለ ህይወት የስምዓልና። መኣዛ ቅዱሳን ሓብትና ምግላጹ እግዚኣብሄር የዕዝዘልኪ። ዘበን ኣገልግሎትኪ ይባርኽ፣ ክተገልግልዮ ኸዓ ንበሪ። ኣሜን። ኩሉ ግዜ ኣለኹ ትብሊ ዘለኺ፣ ኣብ ኩሉ ኸዓ እግዚኣብሄር ኣለኹ ይበልኪ። እግዚኣብሄር መስገን። እቲ ሃዋርያ ኣብ ቁጽሪ 2 እንታይ እዩ? ብኡ ኸዓ ናብ ዘለናዮ ጸጋ ብእምነት ምእታው ዝረኸብና፣ ብተስፋ ኣምላኽ እውን ንምካሕ ኣሎና ኢሉ ጀሚሩ ነይሩ። ክውድእ ከሎ ነቲ ኣርእስቱ ኸዓ ብኸምኡ ገይሩ ዓጽዎ፣ ብኣምላኹን ንምክሓሎና እምበር እዚ ጥራይ ኣይኮነን። ግናኸ ብጎይታና የሱስ ክርስቶስ ብኡ ሕጂ ዕርቂ ካብ ረኸብና ብኣምላኽ እውን ንምክሓሎና እምበር እዚ ጥራይ ኣይኮነን ኢሉ። ኣብ ቁጽሪ 3፣ ምናልባት ኩላህና ኣቕሊብናላ ክንከውን ተስፋ ገብር። ኣብ ቁጽሪ 3 እንታይ እዩ ዝብል ዘሎ ሃዋርያ ቅዱስ ጳውሎስ? ብጸበባ ድማ ንምካሕ ኢሉ። ጸበባ ጥዑም ኣይኮነን። ብጸበባ ድማ ንምካሕ፣ እቲ ጸበባስ ትዕግስቲ ከም ዘምጽእ ስለ ዝፈለጥና፣ ትዕግስቲ ድማ ናብ ምፍታን፣ እቲ ምፍታን እውን ናብ ተስፋ እዩ። እንታይ እዮም ዝብሉ ኣቦታት? ኣብ ውሑስ ቦታ ኣይትንበር እዩ። ኣብ ውሑስ ቦታ ኣይትንበር፣ ምናልባት፣ ኖ፣ ኣብ ውሑስ ቦታ እምበር ክንቅመጥ ኣለና ዝብል። እንታይ ቃል ብቓሉ እንታይ እዩ ዝብል? Don't live in comfort zone። ኮምፈርት ዞን ንብሎ ኣብ ጽርግያታት፣ ኣብ ሃይወይ ዘሎ፣ ብቀለም ዚብራ ዝተለኽየ መኻይን ዘይረግጽኦ ማለት እዩ። ኣብ ዝኾነ ኣጋጣሚ ጠጠው ክንብል ተደኣ ደሊና፣ ዝኾነ ኣጋጢሙ ጠጠው ንብለሉ፣ ንጠጠው መበሊ ጥራይ ዝተሓዘ እዩ። ስለዚ እዚ ህዱእ ቦታ እዩ ማለት፣ እዚ ውሑስ ቦታ እዩ። ዝኾነ ሓደጋ፣ ዝኾነ ግጭት የብሉን። ግን ኣብታ ኮምፎርት ዞን ድሕር ጠጠው ኢልና ግን ናብ ስራሕና ኣይንበጽሕን ኢና፣ ንገዛና ንምለስ ተኢልና እውን ገዛና ኣይንበጽሕን ኢና ማለት እዩ። ስለዚ ኸኣ እዩ ሃዋርያ ብጸበባ ድማ ንምካሕ ኢሉ። እቲ ጸበባስ ትዕግስቲ ከም ዘምጽእ ስለ ዝፈለጥና እዩ። ስለዚ እቲ ጸበባ ክመጽእ ከሎ ኣምላኽ በቲ ጸበባ ገይሩ ከዐርየና፣ ኣብ ሓጢኣት ተሊና ካብ ሓጢኣት ክመልሰና፣ ካብ ጸጋ ናብ ጸጋ ንኸሰጋግረና ዝያዳ እዩ ዘምጽኦ እዩ ማለት። ኣቦና እዮብ በቲ መከራት እንተ ዘይሓልፍ ነይሩ ናብቲ ዝበጽሖ ጸጋ ኣይምበጽሐን። ስለዚ ቀደም ብሰማዒት እዝኒ ብዛዕባኻ ሰሚዐ ነይረ፣ ሎሚ ግን ዓይነይ ሪኣትካ እዩ። ዳንኤል ናብ ኣፍ ኣናብስቲ ምድርባይ ቀሊል ነገር ኣይነበረን እዩ። ኣብቲ ምድርባይ ኣናብስቲ ህይወቱ ቀቢጹ እሙን ኮይኑ ብኣፍ ኣናብስቲ ሓሊፉ፣ ንኣምላኽ እንተ ዘየኽብሮ፣ ለዳንኤል ኣፍ ኣናብስቲ ተባሂሉ ብኽብሪ ኣይምተዘከረን ማለት እዩ። እቶም ሰለስተ መንእሰያት ካብ ኣምላኽና ንኽሕድ በዚ ሓዊ እዚ ኢና ንሓልፍ። ካብ ነዚ ሓዊ እዚ ፈሪሕና ኣብ ናይ ዘለኣለም ሓዊ ካብ ንሳቐ በዚ ሓዊ እዚ ሓሊፍና ናብቲ ዘለኣለም ክብረት ክንከይድ ኢሎም ነቲ ህይወት ዝኸፈልዎ። ስለዚ ኸኣ እዩ ነቲ ህይወት ዝኸፈለልና ክርስቶስ ንምእማን ኣብ ቅድሚ ሰብን ኣብ ቅድሚ እግዚኣብሔር ንምእማን ኣብ ግዜ ራህዋን ጸበባን ኣብ ግዜ ጽጋብን ሓጎስን ኣብ ኩሉ ክሳብ ህይወት ምኽፋል ደው ክብል ከም ዘለና ብጸበባ ድማ ንምካሕ እዩ። ምኽንያቱ ጸላእቲ ኮለና ኣብ ክንዳና ካብ ሞተ፣ ጸላእቲ ኮለና ስለ ዓመጽቲ ስላና ካብ ሞተ፣ እዚ ትምክሕትና እዩ። ነቲ ጸላእቲ ኮለና ብደሙ ዘድሓነና ኣምላኽ ከኣ ኣብ ኩሉ ጸበባ ከነስምሮ ኢና። እታ መልእኽቲ ኩሉ እቲ ኣምላኽ ዝገበሮ ውዕለት፣ ኣምላኽ ዝገበሮ ተስፋ፣ ኣምላኽ ዝገበሮ ዕርቂ ምስ ገለጸ፣ እቲ ነዚ ዕርቂ እዚ ንኸፍሎ ዋጋ ኸኣ ብጸበባ ድማ ንምካሕ። እቲ ጸበባስ ትዕግስቲ ከም ዘምጽእ። ምኽንያቱ ኣነ ዝሓስበልኩም ሓሳብ፣ ሓሳብ ደሓን እዩ። ዋላ ክንቅንዞ ከለና፣ ዋላ ክንሽገር ከለና፣ ዋላ ኣብ ጸበባ ክንኣቲ ከለና፣ እግዚኣብሔር በቲ ጸበባ ገይሩ ክሰርሓና እምበር እግዚኣብሔር ክጎድኣና ኢሉ ኣየምጾን እዩ። እዚኣ ሕጂ ብጸበባ ኸኣ ንምካሕ፣ እቲ ጸበባ ትዕግስቲ ከም ዘምጽእ፣ ትዕግስቲ ድማ ምፍታን እምነት፣ እቲ እምነት እውን፣ እቲ ምፍታን እምነት ከኣ ተስፋ ኢሉ ነርባዕቲአን ከም ሰንሰለት ኣሳሲርወን ኣሎ። ስለ ቃላቱ እግዚኣብሔር ዝተመስገነ ይኹን። መኣዛ ቅዱሳን ሓብትና ደጊመ ቃል ህይወት የስምዓልና። ሕራይ፣ ፍረወይኒ ሓብትና ናባኺ እዩ። ቁጽሪ 12። ሕራይ ኣቤ ሙሉጌታ፣ ትሕግዙኒ ኢኹም። ሕራይ፣ ኩላህና ክንተሓጋገዝ ኢና። ኩላህና ተምሃሮ ኢና። እቲ ዝምህር መንፈስ ኣምላኽ መንፈስ ቅዱስ እዩ። ሕራይ። ስለዚ ኸዓ ከምቲ ብሰሪ ሓደ ሰብኣይ ሓጢኣት ናብ ዓለም ዝኣተወ፣ ብሓጢኣት እውን ሞት፣ ኩላቶም ስለ ዝበደሉ ድማ ሞት ናብ ኩሉ ሰብ ሓለፈ። እዚ ሓጢኣት እዚ፣ ከም ዝርድኣኒ ብኣዳም እዩ መጺኡ። ካብ ኣዳም ከዓ ኩላህና ወሪስናዮ ማለት እዩ። ሕጂ ግን ከምዚ ዓንቶይ ዝበለና፣ መምህር ተኽሉ ዝመሃረና ብኣዳም መጺኡ፣ ንሕና ድማ ብኡ፣ መመኽነይታ ክኾነና የብሉን። ብኣዳም እዩ መጺኡ ሓጢኣት እንዳበልና፣ ምኽንያቱ ጎይታና የሱስ ክርስቶስ ነዚ ሓጢኣት እዚ ምእንታና ኢሉ ሞይቱ ሓድሽ ህይወት ሂቡና እዩ። ሕጂ ንገብሮ ግን ፈሊጥና ኢና ንገብሮ ዘለና። ከምኡ እዩ ተረዲእኒ። ጽቡቅ፣ ጽቡቅ ኣላ። ሕጊ ክሳዕ ዝመጽእ ሓጢኣት ኣብ ዓለም ነበረ እሞ፣ ኣብቲ ግዜ ብዘይብሉ ግና ኣብኡ ሓጢኣት ኣይቆጸረን እዩ። ሕጊ ክሳዕ ዝመጽእ ሓጢኣት ኣብ ዓለም ነበረ እሞ፣ ኣብ ሕጊ ዘይብሉ ግና ኣብኡ ሓጢኣት ኣይቆጸረን። ከም ዝረዳእኒ ጎይታና የሱስ ክርስቶስ ኣብ መጀመርያ ኣብ ምድሪ እዩ ነይሩ። ምክንያቱ ደሓር ግን ምእንቲ ሓጢኣትና ኢሉ እዩ ተሰቒሉ፣ ብድሕሪኡ እዩ ከዓ ናብ ሰማይ ዓሪጉ። ከምኡ እያ ተረዲኣትኒ። ደሓር ትሕግዙኒ ኢኹም። ጽቡቅ ኣላ፣ ጽቡቅ ኣላ። ቀጽል፣ ቀጽል። ሞት ግና ካብ ኣዳም ጀሚሩ ክሳዕ ሙሴ ኣብቶም ማዕረቲ ኣበሳ ኣዳም ሓጢኣት ዘይገበሩ እውን ሰልጠነ። ኣዳም ከዓ ምስሊ እቲ ዝመጽእ እዩ። ሞት ግን ካብ ኣዳም ጀሚሩ ስጋዕ ሙሴ እዩ ስጋዕ ሙሴ በጺሑ። ሞት ኣበሳ ኣዳም ሓጢኣት ድማ ዘይገበረ እውን ሰልጢኑ ከም ስለዚ ዝመጽእ እዩ። እቲ ሓጢኣት ሲ ኣብ ኣዳም ጥራሕ ኣይኮነን ተጀሚሩ፣ ናብ ሙሴ ሓሊፉ፣ ናብ ካልእ እውን ሓሊፉ እዩ። ሓጢኣት ዘይገበረ እውን ሰልጠነ፣ ኣዳም ከዓ ምስሊ እቲ ዝመጽእ እዩ እዩ ዝብል። ድሓር እዚኣ ባዕልኩም ትገልጽዋ ኢኹም ኣበይ ምርጌታ። ሕራይ፣ ሕራይ ፍረወይኒ ሓብተይ፣ ደሓን ግዲ የለ፣ በታ ኣምላኽ ዝገለጸልካ። ሕራይ። ግናኸ እቲ ውህበት ጸጋ ክንድቲ ኣበሳ ኣይኮነን። ብኣበሳ ሓደ ሰብኣይ ብዙሓት ሞይቶም እዮም። እሞ እቲ ጸጋ ኣምላኽ ውህበቱ ብጸጋ እቲ ሓደ ሰብኣይ ማለት የሱስ ክርስቶስ ናብቶም ብዙሓት እምብዛ ይዓዝዝ እዩ። ብኣምላኽ ውህበት ጸጋ ሂቡና እዩ። ብኣዳም ሓጢኣት ተወሪስና ኢና፣ ግን ብጎይታና የሱስ ክርስቶስ ድማ ጸጋ ተዋሂብና ኢና። እቲ ጸጋ ከዓ ናይ ድሕነት ጸጋ ኢና ተዋሂብና። ስለዚ ኩሉ ግዜ ንነፍሲ ወከፍና ድማ ነናህና ጸጋ ሂቡና እዩ። ነቲ ሂቡና ዘሎ ጸጋ ግን ከነለልዮ ከዓ ይግባአና እዩ። ብሓቂ። እግዚኣብሔር ኣምላኽ ብኩሉ እዩ ዝዛረብ፣ ግን ዝሰምዖ ከዓ ደሊ እዩ። ንኩላትና እዩ ዝዛረበና፣ ግን ገለገለና ኣይነስተውዕሎን። ግን እዚ ከነስተውዕሎ ይግባአና እዩ። ምክንያቱ እቲ ጸጋ ይሓልፈና እዩ። እንድሕር እቲ ዝበለና እንድሕር ዘይጌርና ወይ እንድሕር ዘይስተባሂልናሉ እቲ በረኸት ሓልፍ። ዋላ ሕጂ ብገዛና እንድሕር ኮይኑ ሓዳር ሂብና፣ ውላድ ሂብና፣ ነቲ ሂብና ዘሎ ጸጋ እንድሕር ደየለለናዮ ካልእ ንጥምት እንድሕር ኮይና እቲ በረኸት ኣይዓብን እዩ። ከምዚ ዓንተይ ዝበለ ካልእ ሳዕቤኑ ከምጽእ ይኽእል እዩ። ስለዚ ኩላህና እቲ ሂብና ዘሎ በረኸት ጸጋ ብኽብሪ ክንሕዞ ይግባአና። እሱ ድማ እንታይ ትእዛዝ ኣምላኽ ምፍጻም እዩ። ንኣምላኽና ብምፍቃር እዩ። ድሓር እምነት ክህልወና ከዓ ኣዝዩ እዩ ዝደልየና። እግዚኣብሔር ኣምላኽ ብዙሕ እምነት ከማን ኣይሓተተናን። ክንዲ ፍረ ኣድሪ እምነት ተላትኩም ክትድሕኑ ኢኹም ይብለና። ፍረ ኣድሪ ኣብ ጽፍርና እንድሕር ኣትያ ኣይትረአን እያ። ነዚኣ ምዃን ግን ንስእና ኣለና። ብዙሕ ተዝሓተና ደኣ እሞ እንታይ ምዃንና ነርና። ከምኡ እዩ ተረዲኣኒ። እቲ ውህበት ከዓ ብመጠን እቲ ሓጢኣት ዝገበረ ሓደ ሰብኣይ ኣይኮነን። ፍርዲ ካብ ሓደ ንኹነኔ መጸ። እቲ ውህበት ጸጋ ግና ብዙሕ ኣበሳ ንምጽዳቕ መጸ። ሓጢኣት ብኣዳም መጺኡ፣ ጸጋ ውህበት ናይ ምድሓን ከዓ ብጎይታና የሱስ ክርስቶስ መጺኡ። በቲ ክቡር ደሙ ሓጺቡና ሓድሽ ህይወት ተዋሂብና። ስለዚ ኩላህና ብናቱ ድሕነት ኣበሳና ኩሉ ደምሲስዎ እዩ። ናይ ኣዳም ሓጢኣት ዝወረስናዮ ምእንታና ክብል ደሙ ኣፍሲሱ ሓፂብልና እዩ። ካብ ሕጂ ንገብሮ ሓጢኣት ግን ብኣና ዝመፀ ሓጢኣት እዩ። እታ ዓንቲ ዝበልኳ ብናይ ኣዳም ምኽንያት ክንገብር የብልናን ማለት እየ። ሞት ብኣበሳ ነቲ ሓደ በቲ ሓደ ካብ ገዝአ፣ እቶም ትርፊ ጸጋ ውህበት ጽድቅን እተቐበሉ ኸዓ በቲ ሓደ የሱስ ክርስቶስ ኣብ ህይወት ኣዝዩ ብዙሕ ክገዝኡ እዮም። ሞት ብኣበሳ እቲ ሓደ በቲ ሓደ ካብ ገዝአ፣ እቶም ትርፊ ጸጋ ውህበት ጽድቅን እተቐበሉ ኸዓ በቲ ሓደ የሱስ ክርስቶስ ኣብ ህይወት ኣዝዩ ብዙሕ ክገዝኡ እዮም። እወ። ጽቡቕ ኣሎ። ኣብ ህይወትና ሲ፣ ተረዲኣኒ፣ እወ፣ ክርስቶስ ኣብ ህይወት እቲ ድሕነት እንድሕር ተቐቢልናዮ፣ እቲ ድሕነት ጽድቂ ማለት ከምኡ እዩ ዝርዳእኒ ዘሎ። ድሕነት ኣምላኽ እንድሕር ተቐቢልናዮ ሲ፣ ንዘለኣለም ዓለም ሲ ጸጋ ሂብና እዩ። ንሓደ መዓልቲ ወይ ንሰሙን ወይ ንወርሒ ኣይኮነን። ስጋዕ ኣብ ህይወት ኣብዛ ዓለም ዘለና ማለት እዩ። ስጋዕ ንኸይድ፣ እዚ ኩሉ ግዜ እቲ ጸጋ ናህና ምሳና እዩ ዘሎ። እቲ ጸግኡ ክንወርስ ግን ኣምላኽ ይሓግዘና። ኣሜን፣ ኣሜን። እምበኣርሲ እቶም ብዙሓት በቲ ዘይምእዛዝ ሓደ ሰብኣይ ሓጢኣት ከም ዝኾነ፣ ከምኡ ኸዓ ብምእዛዝ እቲ ሓደ እቶም ብዙሓት ጻድቃን ክኾኑ እዮም። ንኣምላኽና እንድሕር ዘይተኣዘዝና፣ ንሸይጣን ነሐጉሶ ኣለና። ምኽንያቱ ኩሉ ግዜ ናይ ሸይጣን እንታይ እዩ? ሓጢኣት እዩ። ንዕኡ እንድሕር ስዒምና ግን ከምቶም ጻድቓት ክንከውን ኢና። ህይወትና እውን ክጽብቕ እዩ፣ መኣዛ ዘለዎ ክኸውን እዩ፣ ክምቅር እዩ፣ ሰላም ክህልወና እዩ፣ በረኸት ክህልወና እዩ፣ ነንሕድሕድና ክንፋቐር ኢና፣ ክፉኣት ግብሪ ኣይክህሉን እዩ። ኩሉ እዚ ጸጽቡቑ ሰናያት ኣብ ልብና ክሓድር እዩ። ኣበሳ ምእንቲ ክዓዝዝ ሕጊ ኣተወ። ኣብቲ ሓጢኣት ዝዓዘዞ ግና ኣብኡ እቲ ጸጋ ኣዝዩ ዓዘዘ። ኣብ ኣበሳ ጸጋ እውን ዝህሉ ኣይመስለንን። ምኽንያቱ ትእዛዝ ኣምላኽ ኣይኮነን። ኣብ ሕጊ ኣምላኽ፣ ኣምላኽ ዝፈትዎ ድሕር ኣቢልና ግን እቲ ጸጋ እውን ከምኡ እዩ ዝዓዝዝ። እቲ ፍቕሪ ናይ ኣምላኽ እውን ከምኡ እዩ ዝዓዝዝ። ስለዚ ኣምላኽ ይሓግዘና ካብዚ ሓጢኣት ናይ ኣበሳ ድሒናስ ከምቲ ዝበሎ ናይ ጸጋ ኣብ ነፍሲ ወከፍና ጸጋ ክዓዘና ኣምላኽ ይሓግዘና። ኣሜን፣ ኣሜን። ከምቲ ብሓጢኣት ሞት ዝተገዝአ ጸጋ እውን ከምኡ ብየሱስ ክርስቶስ ጎይታ ብጽድቂ ንዘለኣለም ህይወት ክገዝእ እዩ። ከምቲ ሓጢኣት ሞት ዝገዝአ ኢሉ። ምኽንያቱ ብኣዳም ሓጢኣት መፂኡ ማለት ኢልና ዓንተወይ ገሊፅናዮ፣ ግን ብየሱስ ክርስቶስ ድማ ሓድሽ ህይወት መፂኡ፣ እሱ እውን ጸጋ ህይወት እዩ። ብጽድቂ ከዓ ንዘለኣለም ክገዝእ እዩ። እግዚኣብሔር ይመስገን። ስለዚ ኣምላኽ ንኩላህና ይርዳእና። ሃፒ ሙሉጌታ። ሶሪ፣ ብዙሕ ኣይተዳለኹን፣ ግን ጽቡቕ፣ ጽቡቕ። ነዚ ዕድል ስለ ዝሃበኒ የመስግናኩም። እግዚኣብሔር ተመስገነ ይኹን። ኩሉ ግዜ እቲ ዝምህር መንፈስ ኣምላኽ፣ መንፈስ ቅዱስ እዩ። ኩላህና ተምሃሮ ኢና። በቲ ዘለና ንሓድሕድና ከምቲ ሓፂን ንሓፂን ዝስሕሎ፣ ከምኡ ከዓ ሓው ንልቢ ሓው ይስሕሎ እዩ ኢሉ ተጻሒፉ ኣሎ እሞ እግዚኣብሔር መስገን በቲ ዓቕምና እዩ ምግላጽ የብዝሓልኪ ፍረወይኒ ሓብተይቲ። ግዜ ኣጠዓዒምካ ኣብዛ ጉባኤ ክሳተፍ ክመጽእ እየ ምባል ንባዕላ ሓንቲ ዓባይ ሓሳብ እያ። ብድሕሪኡ ኣብቲ ጸሎት ተሳቲፍና ኣብዚ እውን ዓቕምና ክንገብር ኩላህና እቲ ዝምህር መንፈስ ቅዱስ እሞ ምግላጽ የብዝሓልኪ። ጽቡቕ ጌርኪ ገሊጽክዮ ኢኺ ፍረወይኒ ሓብተይ። እንታይ እዩ ሓፈሻዊ ኣብዚ ምዕራፍ ዘወዳድር ዘሎ ሃዋርያ ጳውሎስ ኣብ መንጎ ኣዳምን ኣብ መንጎ ክርስቶስን ዘሎ ፍልልይ፣ ኣብ ብሉይ ኪዳን ዝነበረ ዘመንን ኣብ ሓዲስ ኪዳን ዝነበረ ዘመንን እናጻጸረ ሕጊ ኦሪትን ሕጊ ድሕነትን እናናጻጸረ ነቲ ዘለናዮ። ስለዚ እዮም ወለድና እቲ ቅድሚ ስቕለት ጎይታ ኢየሱስ ክርስቶስ ዝነበረ ዘመነ ፍዳ፣ ዘመነ ኩነኔ፣ ዘመነ ዕዳ፣ ዘመነ መርገም ክብልዎ ከለዉ፣ እዚ ግን ዘመነ ምሕረት፣ ዘመነ ተስፋ፣ ዘመነ ዕርቂ፣ ዘመነ ህይወት ኢሎም ይገልጽዎ ማለት እዩ። ስለዚ ከምቲ ብሰሪ ሓደ ሰብኣይ ሓጢኣት ናብ ዓለም ዝኣተወ፣ ብሓጢኣት እውን ሞት፣ ኩላቶም ስለ ዝበደሉ ድማ ሞት ናብ ኩሉ ሰብ ሓለፈ። ከምቲ ፍረወይኒ ሓብትና ዝገለጸቶ፣ ነታ ካብዚኣ እንተበሊዕኻ ክትመውት ኢኻ ተባሂሉ ዝነበረ ንዓኣ ስለ ዝሰገርዋ፣ መሬት ኢኻ እሞ ናብ መሬት ተመለሲ። እዚ ሕጂ እቲ ሞት፣ እዚ ሞት ስጋ ነፍሲ ወከፍ ሰብ ፍጡር ዘበለ፣ ዝተፈጥረ ዘበለ፣ ኣማኒ ይኹን ዘይኣማኒ፣ እምነቱ ዝኾነ ይኹን ዓልየቱ፣ እዚኣ ሕጊ ተፈጥሮ ኮይና መጽያ ኢሉ። መሬት ኢኻ እሞ ናብ መሬት ክትምለስ ኢኻ። ሕጊ ክሳዕ ዝመጽእ ሓጢኣት ኣብ ዓለም ነበረ እሞ፣ ኣብቲ ሕጊ ዘይብሉ ግና ኣብኡ ሓጢኣት ኣይቁጸርን እዩ። መምህር ጽቡቕ ገይሮም ገሊጾምልና እዮም። ቃኤል ንኣቤል ክቐትሎ ከሎ ኣይትቕተል ዝብል ሕጊ ጽሑፍ ኣይነበረን። እንታይ ግና ነይሩ? ሕጊ ልቦና ነይሩ እዩ። ካብ ምፍጣር ኣዳም ክሳብ ሕጊ ሙሴ ዝጸሓፍ ሕጊ ልቦና ንብሎ እዩ። ሕጊ ስለ ዘይተጻሕፈ ሰብ ቀቲሉ ናጻ ኣይኮነን ማለት እዩ። ስለዚ እንታይ እዩ ዝብል ዘሎ? ኣብቲ ሕጊ ዘይብሉ ግና ኣብኡ ሓጢኣት ኣይቁጸርን እዩ። ኣብ ጽርግያ ንኣብነት ሓደ ናይ ፍጥነት ወይ ስፒድ ዝዕቅን ታቤላ እንድሕር ዘየልዩ፣ ትራፊክ መጺኡ ክንድዚ ዓቐን ወጻኢ ኸድካ፣ ፍጥነት ከድካ ወይ ከድኪ ኢሉ እንተሓቲቱ፣ ኣበይ ኣሎ ከምኡ ዝብል ታቤላ የሎን ኣይረኣኹን ኢና ንብሎ። ከምኡ ንምእንቲ ኸይንብል እቲ ታቤላ ኣብ ቅድሜና ተዘርጊሑ ኣሎ። ካብቲ ታቤላ ፈቒድዎ ዘሎ ንላዕሊ እንተኸድካ ኸዓ ልዕሊ ዓቐን ከድካ ተባሂሉ ዕዳ የምጽእ። ስለዚ ኣብቲ ሕጊ ዘይብሉ ግና ኣብኡ ሓጢኣት ኣይቁጸርን እዩ። ስለዚ እንታይ ዝብል ዘሎ? ሞት ግና ካብ ኣዳም ጀሚሩ ክሳዕ ሙሴ ኣብቶም ማዕረ ኣበሳ ኣዳም ሓጢኣት ዘይገበሩ እውን ሰልጠነ። ኣዳም ከዓ ምስሊ እቲ ዝመጽእ እዩ። ስለዚ ለእለሂ ኣበሱ ወለእለሂ ኣበሱ ቀነዮሙ ሞት። እቲ ናይ መርገም ዕዳ ኣብ ክልተ ነገር መምህር ጠቒሶሞ ነይሮም። እቲ ሓደ ብውርሻ ንወርሶ ሞት፣ እቲ ካልኣይ ከዓ ብስራሕና ሰሪሕና ብባዕላህና ንገብሮ ክልተ ነገር ከም ዝኾነ። ስለዚ እቲ ናይ ውርሻ መርገም፣ እቲ ናይ ውርሻ ሓጢኣት ብደም ኢየሱስ ክርስቶስ ከም ተኸፍለልና ነዚ እዩ ዝገልጽ ዘሎ ማለት እዩ። ግና ኸቲ ውህበት ጸጋ ክንድቲ ኣበሳ ኣይኮነን። ብኣበሳ ሓደ ሰብኣይ ብዙሓት መይቶም እዮም እሞ፣ እቲ ጸጋ ኣምላኽን ውህበቱን ብጸጋ እቲ ሓደ ሰብኣይ ማለት ብኢየሱስ ክርስቶስ ናብቶም ብዙሓት እምብዛ ይዓዝዝ እዩ። ሓደ ኣዳም ብምብዳሉ ናብ ኩሎም ደቂ ኣዳም፣ ናብ ኩሉ ሕብረተሰብ መርገም ወይ ሞት ከም ዝመጸ፣ ክርስቶስ ምስ ተሰቕለ፣ ክርስቶስ በጃ ምስ ሓለፈ ኸዓ፣ እዚ በጃ እዚ ንኩሉ ዓለም፣ ንኩሉ ዓለም እቲ ንሕና ምቕባልናን ምእማንናን ነቲ ድሕነት ምስዓብናን ናህና እምበር፣ ጎይታ ክውለድ፣ ጎይታ ክስቀል፣ ጎይታ ክትንስእ ከሎ ንኩሉ ዓለም ኢሉ እዩ። ከምቲ ብኣዳም ኩሉ ሰብ ዝመተ፣ ብክርስቶስ በጃ ምሕላፍ ከዓ ኩሎም ብኸምኡ ይጸድቁ እዩ። እቲ ውህበት ከዓ ብመጠን እቲ ሓጢኣት ዝገበረ ሓደ ሰብኣይ ኣይኮነን። ፍርዲ ካብ ሓደ ንኹነኔ መጸ፣ እቲ ውህበት ጸጋ ግና ካብ ብዙሕ ኣበሳ ንምጽዳቕ መጸ እዩ። ስለዚ በቲ ኣዳም ዝመጸ፣ እቲ ብክርስቶስ ዝመጸ ጸጋ ምድሓን ግን ዝያዳ ካብቲ ዝነበረ መርገም ኣውፅኡ፣ ካብቲ ዝነበረ ህይወት፣ ቅድሚ ምዳቕና ዝነበረ ህይወት እውን ኣውፅኡ፣ ነቲ ሰይጣን ዝሰዓሮ ስጋና ምስ መለኮቱ ኣወሃሂዱ ናብዚ ጸጋ እዚ፣ ናብዚ ድሕነት እዚ ኣብፂሕና። ሞት ብኣበሳ ሓደ፣ በቲ ሓደ ካብ ገዘ፣ እቶም ትርፊ ጸጋን ውህበት ጽድቅን እተቐበሉ ኸዓ በቲ ሓደ ኢየሱስ ክርስቶስ ኣብ ህይወት ኣዝዩ ብዙሕ ክገዝኦም እዩ። ቅድሚ ጎይታናን መድሓኒናን የሱስ ክርስቶስ ምምፅኡ ኩሉ ሰብ ኣብ ትሕቲ ሞት፣ ኣብ ትሕቲ መርገም፣ ኣብ ትሕቲ መናፍስቲ እከይ፣ ኣብ ትሕቲ ኣጋንንቲ እዩ ነይሩ ኢሉ። ዋላ ዝኣበሰ ዋላ ዘይበደለ። ጎይታናን መድሓኒናን የሱስ ክርስቶስ ንሃዋርያት ብኡ ገይሩ ንኣመንቲ ክህቦ እንከሎ ግን ኣብ ወንጌል ሉቃስ ምዕራፍ 10 ቁፅሪ 19ን 20ን እንታይ እዩ ዝብል? ተመንን ዕንቅርቢትን ኩሉ ሓይሊ ጸላእን ክትረግፁ ስልጣን ሂበኩም ኣለኹ፣ ክጎድኣኩም ዝኽእል ከዓ የለን። ተመንን ከመ ትችዱ ከይስየ ወኣቃርብተ ወዲበ ኩሉ ሃይለ ጸላኢ። ስለዚ እዚ ትርፊ ጸጋ እዚ ድሕነት ጥራይ ዘይኮነ ኣብ ልዕሊ ኣጋንንትን መናፍስትን ኣብ ልዕሊ ዓለምን ዓለማዊ ሓሳባትን ኩሉ እንታይ ሂቡና እዩ? ስልጣን ሂቡና እዩ። እንተተጠቒምናሉ፣ እንተስተውዒልናሉ ማለት እዩ። ምኽንያቱ እንታይ እዩ ዝብል ዘሎ? እቶም ትርፊ ጸጋን ውህበት ጽድቅን እተቐበሉ ከዓ ኢሉ በቲ ሓደ ኢየሱስ ክርስቶስ ኣብ ህይወት ኣዝዩ ብዙሕ ክገዝኡ እዮም። እምበኣርሲ እቶም ብዙሓት በቲ ዘይምእዛዝ ሓደ ሰብኣይ ሓጥኣን ከም ዝኾኑ፣ ከምኡ ከዓ ብምእዛዝ ሓደ እቶም ብዙሓት ጻድቃን ክኾኑ እዮም። እሞ ከምቲ ብሓንቲ ኣበሳ ናብ ኩሉ ሰብ ኩነኔ ዝመጸ፣ ከምኡ ድማ ብሓንቲ ግብሪ ጽድቂ እቲ ምጽዳቕ ንህይወት ናብ ኩሉ ሰብ መጸ። ብሓንቲ ግብሪ ጽድቂ እታ ተበጃውነት ናይ ጎይታና የሱስ ክርስቶስ እያ ማለት። ከምኡ ድማ ብሓንቲ ግብሪ ጽድቂ እቲ ምጽዳቕ ንህይወት ናብ ኩሉ ሰብ መጸ። ኣበሳ ምእንቲ ክዓዝዝሲ ሕጊ ኣተወ። ኣብቲ ሓጢኣት ዝዓዘዞ ግና ኣብኡ እቲ ጸጋ ኣዝዩ ዓዘዘ። ደቂ ተስፋ ኢና ንብሎ እንታይ እዩ? ኣብቲ ኣበሳ ዝበዝሖ ኣብኡ ጸጋ ዓዘዘ እዩ። እቲ ጥፉእ ወዲ ኩሉ ንብረት ኣቦኡ ኣጥፊኡ፣ ስድርኡ ገዲፉ፣ ኣብ ኩሉ ነገር ምስ ተመልሰ፣ ምስ ተመልሰ ግን ኣቦኡ ኣበይ ነርካ፣ ኣበይ ኣጥፊእካዮ፣ እንታይ ሰሪሕካ፣ ስለምንታይ መጺኻ ኣይበሎ፣ ንፈልጥ እዩ ማለት። ወደይ ጠፊኡ ነይሩ ተረኺቡ፣ መይቱ ነይሩ ከዓ ተንሲኡ እሞ ክንሕጎስ ግባአና እዩ። ስለዚ ኣብቲ መጠን ሓጢኣት ክንገብር ፍቓድ ኣምላኽ እኳ እንተዘይኮነ፣ ሓጢኣት ሰሪሕ ኢልና ተስፋ ክንቆርጽ፣ እዚ እቲ ዝኸፍአ ሓጢኣት እዩ። ኣብቲ ሓጢኣት ዝገበርናዮ ንስሓ ከም ዘሎ ክንኣምን፣ ቀልጢፍና ከዓ ክንንሳሕ፣ መጀመርያ ከይንወድቕ ክንጥንቀቕ፣ ኣብ ዝወደቕናሉ ግን እምኩሉ ይኣቺ ቀቢጸ ተስፋ፣ ካብ ኩሉ ዝኸፍአ ተስፋ ምቁራጽ እዩ ስለ ዝብል፣ ተስፋ ክንቆርጽ ከም ዘይብልና፣ ከምቲ ሓጢኣት ብሞት ዝገዝአ ጸጋውን ከምኡ ብኢየሱስ ክርስቶስ ጎይታና ብጽድቂ ንዘለኣለም ህይወት ክገዝእ እዩ። ክብሪ ምስጋና ንዑ ይኹን። ስለዚ እቲ ተበጃውነት ናይ ጎይታና የሱስ ክርስቶስ ካብቲ መርገም ኣዳም፣ ካብቲ ሞት ሓጢኣት፣ ሞት ነፍሲ ኣድሒኑ ናጻ ሓራ ከም ዝገበረና እዩ ዝገልጸልና ዘሎ። ክብሪ ምስጋና ንዑ ይኹን። መኣዛ ቅዱሳን ሓፍትና፣ ከምኡ እውን ፍረወይና ሓፍትና፣ እግዚኣብሔር ምግላጹ የብዝሓልክን፣ ዘበን ኣገልግሎትክን ይባርኽ እግዚኣብሔር። ሕጂ ናብ ናይ መዝሙር ግዜና ኢና ክንሓልፍ። ንመዝሙር ዝተዳለኹም ወይ ንዝተዳለኽን፣ ብፍላይ ከዓ ቅድሚ ሕጂ ዘሚርና ዘይንፈልጥ እንተ ደኣ ኣሊና ዕድል ክንህብ ኢና። ሎሚ በዚ ሰዓት እዚ ንእግዚኣብሔር ብመዝሙር ከመስግኖ፣ ብመዝሙር ከምልኾ፣ ብመዝሙር ከመስግኖ፣ ብመዝሙር ተገብረለይ ውዕለት ክገልጽ፣ ብመዝሙር ንብል ኩሉ ነገር ተሎ ክንጥቀመሉ እቲ ግዜና፣ ሃየ ኢደ ኢድና ንበል። ሰብ ካሊእ ሰብ ተዘየሎ ኣቦይ ሙሉጌታ ጎረረይ እኳ ጥዑይ የለን፣ ግን ክፍትን ኣነ። ሕራይ፣ ዕልልታ ሓፍትና፣ ሙሉ ሓፍትና እግዚኣብሔር ይወከፈልኪ። እግዚኣብሔር ምሉእ ጥዕና ገይሩ ኣብ ዝመጽእ ሰሙንና ክትዝምርልና ኢኺ። ዕልልታ ኢዳ ሓፍ ኣቢላ እሞ፣ ሕራይ። ዕድል ክባ። ከምኡ ኢልኩ ከለኺ ክዝምር ምባልኪ ግን ናይ ብሓቂ ከም ቅዱይ ሞባእ እዩ ዝቕበሎ ኣምላኽ ከዓ። ሕራይ፣ ዕልልታ ሓፍትና ቀጽሊ። ሕራይ። ርእየካ ብዓይኒ ትብል መዝሙር እየ ክዝምር። ሕራይ። ሕጂ ግዳ ርእየካ ብዓይነይ፣ ሕጂ ግዳ ከፊልካዮ ዕዳይ፣ እንታይ ስኢነ፣ እንታይ ጎዲሉኒ፣ ከመስግነካ እየ፣ ኣነ እንታይ ኣሎኒ፣ ከመስግነካ እየ፣ ኣነ እንታይ ኣሎኒ። ሕጂ ግዳ ሪኤካ ብዓይነይ፣ ሕጂ ግዳ ከፊልካዮ ዕዳይ። እንታይ ስኢነ፣ እንታይ ጎዲሉኒ፣ ከመስግነካየ ኣነ እንታይ ኣሎኒ፣ ከመስግነካየ ኣነ እንታይ ኣሎኒ። ጓሂ ልበይ ኣብ ውሽጠይ ምስ በዝሐ፣ ተሓሊለ ሕልናይ ምስ ዓረበ፣ መን እዩ እሞ ከማኻ ብይቕረታ ምሕረት ንዓይ ዝበጽሓኒ? ከማኻስ መን እዩ እሞ እናጸናንዐ ሓጎስ ዝኾነኒ? ሕጂ ግዳ ሪኤካ ብዓይነይ፣ ሕጂ ግዳ ከፊልካዮ ዕዳይ። እንታይ ስኢነ፣ እንታይ ጎዲሉኒ፣ ከመስግነካየ ኣነ እንታይ ኣሎኒ፣ ከመስግነካየ ኣነ እንታይ ኣሎኒ። መን ኣሎ ድዩ ንስለ ፍቕሪ ክብል፣ መን ኣሎ ድዩ ሞይቱ ሞተይ ዝስዕር? መን ኣሎ ከማኻ ብፍጽምቲ ፍቕሪ ክሳዕ ሞት ዘፍቀረ? ብዓይነ ልቦናይ ሕጅስ ሪኤካየ ኢየሱስ መድሕነይ። ሕጂ ግዳ ሪኤካ ብዓይነይ፣ ሕጂ ግዳ ከፊልካዮ ዕዳይ። እንታይ ስኢነ፣ እንታይ ጎዲሉኒ፣ ከመስግነካየ ኣነ እንታይ ኣሎኒ፣ ከመስግነካየ ኣነ እንታይ ኣሎኒ። ተመስገን። ኣሜን። ዕልልታ ይምላእ ቤትኪ መኣዛ ቅዱሳን ሓብትና። ዕልልታ ሓብትና፣ ዝማሬ መላእኽቲ፣ ውዳሴ መላእኽቲ፣ ማህሌተ መላእኽቲ የስምዕኺ። ኣሜን። ከም ዝሰማዕና እውን ማህሌተ መላእኽቲ የስምዓልና። ብሓቂ ኩሉ ግዜ ዕልልታ ሓብትና ትከታተልዎ ትኾኑ፣ ኣብዚ ፕሮፋይል ትገብሮ ኣዝዩ መሃሪ ዝኾነ፣ ኩሉ ግዜ መሃሪ ዝኾነ ጥቕስታት እያ ተቐምጥ። ሕጂ ኸዓ ምስቲ ዘለና ናይ ጾም ግዜ፣ ትጉህ ወጸልዩ ከመ ኢትባኡ ውስተ መንሱት ማለት ኣብ ማቴዎስ 26:41 ኣብ ፈተና ከይትኣትውስ ንቑሑን ጸልዩን ትብል ጥቕሲ ኣብ ፕሮፋይላ ገይራ ዘላ። ስለዚ እዚ እውን ኣዝዩ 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 መሃሪ እዩ። ኣብቲ ፕሮፋይል ከንብብ ከለኹ ንዑ ከስተንትን ጸኒሐ። ሕጂ ግና ሪኤካ ብዓይነይ፣ ሕጂ ግና ከፊልካዮ ዕዳይ። እንታይ ስኢነ፣ እንታይ ጎዲሉኒ፣ ከመስግነካ እየ ኣነ እንታይ ኣሎኒ። ካብቲ ብዙሕ ማለት እዩ፣ ኩሉ ክንብሎ፣ ኩሉ ከነስተንትኖ ብጣዕሚ ጽቡቕ እዩ። ግን ኩሉ ኸዓ ብግዜ ስለ ዝድረት ጥራይ ነታ መጀመርያ ሒዘ። ሕጂ ግዳ ሪኤካ ብዓይነይ፣ ሕጂ ግዳ ከፊልካዮ ዕዳይ፣ እንታይ ስኢነ፣ እንታይ ጎዲልኒ፣ ከመስግነካ እየ ኣነ እንታይ ኣሎኒ። ሕጂ ግዳ ሪኤካ ብዓይነይ። እግዚኣብሔር መስገን፣ ህይወት ሓብትና ኢድካ ሓፍ ኣቢልኪ ኣለኹ፣ ናበ ክመጽእ ኣለኹ። መጀመርያ እታ ክጅምራ ኮላ ዕልልታ ሓብትናስ ኣብ ህይወተይ ዝመላለስ ዝነበረ፣ ኣብቲ ምድረ በዳ ቆልዓ ክመውት፣ ኣጋር እስማኤል ክመውት እናተጸበየት ኮላ፣ እግዚኣብሔር ዓይና ምስ ከፈተላ፣ ኣብ ቅድሚኣ ዓይኒ ማይ ምስ ረኸበት እንታይ ኢላ? ነቲ ዝርእየኒ እግዚኣብሔር ሲ ርእየዮ ኢላ። እግዚኣብሔር ኩሉ ግዜ ዝርእየና እዩ። ነቲ ዝርእየኒ እግዚኣብሔር ርእየዮ። እሳ ግን ኣብ ኢዳ ዝነበረ ሓርቢ ማይ ስለ ዝተወደአ፣ ብሓርቢ ዝነበረ ማይ ስለ ዝተወደአ፣ ምድረ በዳ ኸዓ ስለ ዝኾነ፣ ግን ክትከይድ እንተ ደኣ ኮይና፣ ምኽንያቱ ደርብያቶ እያ፣ ዋላ ሓንቲ ክትሕግዞ ስለ ዘይትኽእል ደርብያቶ እያ ማለት እዩ። ከመደ ግን ክሳብ ዝመውት ክትጽበ ነይርዋ ማለት እዩ። እንዳ በኸየ ከሎ፣ እንዳ ተሳሕገ ከሎ፣ ብማይ ጽምኢ ክመውት እንዳ ተሳሕገ ከሎ፣ ከመደ ርሒቓ ትርእዮ ነይራ። ምኽንያቱ ሓቒፋ ዋላ ሓንቲ ትገብሮ ነገር የለን። ድምፂ ኣምላኽ ግን ነቲ ቆልዓ ኣብ ማእገርኪ ሓዝዮ ክብላን ኣብ ቅድሚኣ ዓይኒ ማይ ክትርእን ሓደ ኮይኑ ማለት እዩ። ስለዚ እንታይ ኢላ? ነቲ ዝርእየኒ እግዚኣብሔር ርእየዮ ኢላ ኣጋር ማለት እዩ። ስለዚ ሕጂ ግዳ ርእየካ ብዓይነይ፣ ሕጂ ግዳ ከፊልካዮ ዕዳይ፣ እንታይ ስኢነ፣ እንታይ ጎዲልኒ ከመስግነካ እየ፣ ኣነ እንታይ ኣሎኒ? ምስቲ ሒዝናዮ ዘለና ምዕራፍ፣ ምዕራፍ 5 ኣብ ቁፅሪ 10 ጎይታ የሱስ ክርስቶስ ምእንቲ ዓመፅቲ መተ እዩ። ንሕና ሓጥኣን ከለና ስለና ኢሉ፣ ስለ ዓመፅቲ ሞተ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ህይወት ሓፍትና። እወ፣ thank you ወለልታ ሓፍትና፣ ብጣዕሚ እዚኣ ዓይነትና ከፊቱልና ንኩላህና። ኣነ እውን ብነብሰይ ኣብቲ ዘይንፈልጦ ነበርና ባይብል ዓይንና ከፊቱ ሲ ናብ ንመሃር ኣለና ማለት እየ። ፅብቕቲ መዝሙር፣ I mean፣ ትምህርቲ ኢኺ ሂብክና ዘለኺ። ኣነ እቲኣ ዳዊት 146 ኣብ ቁፅሪ 8 ሲ፣ እግዚኣብሄር ንዒንቲ ዕዉራት ይኸፍተን፣ እግዚኣብሄር ንዝደነኑ የቕንዖም፣ እግዚኣብሄር ንጻድቃን የፍቅሮም። እሞ ምዛ ሕጂ ንምሃራ ዝነበርና ንኩላህና ዓይነትና ከፊቱልና ኣሎ እሞ ኣምላኽ፣ ናይ ብሓቂ ኣብ ልብና፣ በቲ ናቱ መንገዲ ንክንከይድ ይሓግዘና ኢለ እየ ክስታይ ዝገብር። ሕራይ ጊደና ሓፍትና፣ መዝሙር ዳዊት 89 ቁፅሪ 8 ቴክስት ገይራህልና ኣላ። መፅሓፍ ቅዱስ ዘውፃኹም ወይ ዘውፃኹን ከተንብባልና ትኽእላ ኢኽን። 89 ቁፅሪ 8። ኣቦ ናብ ዳዊት ኣለኹ ኣነ ከንብባ። ሕራይ፣ ሕራይ፣ ፅቡቕ። 89 ዲኹም ኢልኩም? እወ፣ እወ። ቁፅሪ 8። እወ። እግዚኣብሔር ኣምላኽ ሰራዊት ከማኻ ስልጡን መን እዩ? ኦ ጌታይ፣ እምነትካ እውን ኣብ ዙርያኻ ኣሎ። እግዚኣብሔር ይመስገን። እስኪ ድገምያ፣ እግዚኣብሔር ኣምላኽ ሰራዊት ከማኻ፣ I mean፣ እግዚኣብሔር ኣምላኽ ሰራዊት ከማኻ ስልጡን መን እዩ? ኦ ጌታይ፣ እምነትካ እውን ኣብ ዙርያኻ ኣሎ። እግዚኣብሔር ይመስገን። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ፣ ሃና ሓብትና ከዓ እግዚኣብሔር ይመስገን ብኩሉ ኣብዚ ጉባኤና በትን በትን ኣብ ዙም፣ ኣብ ዩቱብ፣ ከምኡ እውን ኣብ ፌስቡክ ብኩሉ በብዝጥዕሞም ምስራሕ ሃና ሓብትና ከዓ ሃና ቤተክርስትያንና ኢዮብ 42:5 ሰዲዳሃልና ኣላ። መፅሓፍ ቅዱስ ዝሓዝኩም ከተንብቡልና። ሕራይ ኩላህና ንሳተፍ። ካልኦት መፅሓፍ ቅዱስ ዝሓዝኩም? እታ ቁፅሪ ድገሙልና ኣቦና። ኢዮብ ክፅሕፋ ደልየ። ኢዮብ 42:5። Thank you። ሕራይ መፅሓፍ ቅዱስ ዝሓዝና? ሒዘ ኣለኹ ኣቦና፣ ክንደይ ኣልኩምና? 42:5። ኢዮብ? እወ። ኦኬ፣ 42? 5፣ ቁፅሪ 5። ኣረ፣ ሒዘ ኣለኹ፣ ክብሪ ኣምላኽ ይኹን። ብስምዒት እዝኒ ብዛዕባኻ ሰሚዐ ነይረ፣ ሕጂ ግና ዓይነይ ርእየትካ። ብጣዕሚ ፅቡቕ። ብሰማዒት እዝኒ ብዛዕባኻ ሰሚዐ ነይረ፣ ሕጂ ግና ዓይነይ ርእያትካ። ርእያትካ። ቃለ ህይወት የስምዓልና። ሃና ሓብትና ዘመን ኣገልግሎት ኪባርኽ፣ ለይትን መዓልትን ንግሆን ምሸትን ኣብ ኩሉ ኣገልግሎት፣ ካብተን ተጸሚደን ዘለዋ ኣሕዋት ኢኺ እሞ ዘመን ኣገልግሎት ኪባርኽ እግዚኣብሔር። ብሰማዒት እዝኒ ብዛዕባኻ ሰሚዐ ነይረ፣ ሎሚ ግና ዓይነይ ርእያትካ። ኣቦና ኢዮብ ቅድሚ መከራ ምሕላፉ እውን ብኣርባዕተ ነገራት እግዚኣብሔር መስኪሩሉ ነይሩ ማለት እዩ። ካብ እከይ ዝረሓቐ፣ ፍጹም፣ ንኣምላኽ ዝፈርሕ ኢሉ ተነጊሩሉ። እዚ ዝነበሮ ጸጋ ግን ከምቲ ብመከራ ሓሊፉ ዝረኣዮ ከም ዘይኮነ ክገልጽ ከሎ፣ ቀደም ብሰማዒት እዝኒ ብዛዕባኻ ሰሚዐ ነይረ፣ ሎሚ ግን ዓይነይ ርእያትካ ኢሉ። ሕራይ ካልኦት? ካልኦት ከ? እታ ጥቕሲ ሓስኳን እምበር ኣቦና ስምዖን ንክርስቶስ፣ ሕጂስ ኣዒንተይ ካብ ረኣያኻ ንጎይታኻ ኣብ ጽቡቕ ኣፋንዎ። ብጣዕሚ ጽቡቕ፣ ብጣዕሚ ጽቡቕ። ኣቦና ኣብ ወንጌል ኣብዛ ናይ ድቃስ ጸሎትና ኣላ፣ ኣቦና ኣንቢቦምልና እዮም ሎማዓንቲ ወንጌል። ወንጌል ሉቃስ ምዕራፍ 2 እዩ። ቁጽሪ ግን ንዓኺ ክህበኪ እየ። ሕራይ ዕልልታ ሓብትና ኢድካ ሓፍ ኣቢልኪ ኣለኺ። እሳ እየ ክብላ ሓሲበ ነይረ። ኣብ ሉቃስ ምዕራፍ 9 ዘላ፣ ምዕራፍ 2፣ ምዕራፍ 2 ፍቕዲ 29 ክሳብ 32 ዘላ። ኣንብብያ በል። ሕረ። ኦ ጎይታ፣ ደጊም ንባርያኻ ከም ቃልካ ብሰላም ኣፋንዎ ኢኻ። ከመይ ኣዒንተይ ነቲ ምድሓንካ ርእየንኦ እየን። እዚ ኸኣ እቲ ኣብ ቅድሚ ኩሉ ህዝቢ ዘዳለኻዮ ድሕነት እዩ። ንሱ እቲ ንኣህዛብ ብርሃን፣ ንህዝብኻ እስራኤል ክብሪ ዝገልጽ እዩ። እግዚኣብሔር ይመስገን። ኣዒንተይ ምድሓንካ ካብ ረኣያስ፣ ሕጂ ንባርያኻ ብሰላም ኣፋንዎ። ምኽንያቱ ነዊሕ ታሪኽ እዩ ዘለዎ ማለት እዩ። ካብ ቅድሚ 320 ኣከባቢ ቅድሚ ልደተ ክርስቶስ ዝነበረ፣ ከምቲ ኣቦታት ቤተክርስትያን ተርጒሞሞ ዘለዉ ኸኣ፣ ኣብ ኣሌክሳንደር ዓቢ ብቋንቋ እብራውያን ዝነበረ ብሉይ ኪዳን ናብ ግሪኽ ናብ ጽርኢ ክትርጎም ከሎ ምስ በጽሖ፣ ኣብ ትንቢት ኢሳያስ ምስ በጽሐ፣ ምዕራፍ 7 14፣ "እንሆ ድንግል ክትጠንስ ወዲ እውን ትወልድ፣ ስሙ ኸኣ ኣማኑኤል ክትብሎ እያ። ኣማኑኤል ማለት ከኣ ኣምላኽ ምሳና ማለት እዩ" ንዝብል ጽሑፍ፣ ድንግል ክትወልድ እያ ኢለ እንኳን ናይ ኣህዛብ ነገስታት፣ ናይ እስራኤል ነገስታት እኳ ክቕበሉኒ ይክእሉን እዮም ኢሉ ኣሻማዊ ነገር ዝኾነ ጓል ኢሉ ኣቐሚጥዎ ማለት እዩ። ሰለስተ ግዜ ከምኡ ፈቲኑ፣ ሳልሳይ ክፍሕቆ ምስ ፈተነ ግን፣ "ኣይትጠራጠር፣ ብዓይንኻ ክትርእየኒ ኢኻ" ተባሂሉ ንኽንድዚ ዓመታት ክጽበ ዝጸንሐ እዩ ማለት እዩ። ስለዚ ወንጌላዊ ቅዱስ ሉቃስ እንታይ ኢልዎ ዘሎ? ነቲ ጻድቕ ከይረኣዮ ከም ዘይመውት ከኣ ብመንፈስ ቅዱስ ተነጊሩሉ ነበረ። መጽሓፍ ቅዱስና ወንጌላዊ ከምኡ ኢሉ ገሊጽዎ። ስለዚ ኸኣ እዩ ሎሚ ኣዒንተይ ምድሓንካ ካብ ረኣያ ኢሉ። ንባርያኻ ብሰላም ተፋንዎ ኢላ። ብጣዕሚ ቃለ ህይወት የስምዓልና ሓብትና ዕልልታ፣ ከምኡውን ህይወት ሓብትና፣ መኣዛ ቅዱሳን ሓብትና እውን እታ ሓሳብ ኣምጺኽያ፣ ዕልልታ ኸኣ መሊኣታ። ቃለ ህይወት የስምዓልና። ኣዒንተይ ምድሓንካ ካብ ረኣያስ፣ ሕጂ ንባርያኻ ብሰላም፣ ፍጹም ዝኾነ ምርኣይ ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ፣ ምናልባት ድሒርና ዝኣተና ወይ ኣብ መንጎ ስራሕ እንዳተኾላለፈና ብግቡእ ዘይተኸታተልናዮ እንተደሊና፣ ሎሚ ምሸት ከም ፍቓድ እግዚኣብሔር መልእኽቲ ሃዋርያ ቅዱስ ጳውሎስ ናብ ሰብ ሮሜ ምዕራፍ 5 ኢና ክንርኢ ጸኒሕና። ኣብ መጀመርያ ምናልባት ኩሉ ግዜ ተመሊሽና እውን ክንከታተሎ ስለ ንኽእል፣ እቶም ኣብ መጀመርያ ክትከታተልዎ ዕድል ዘይረኸብኩም፣ ሓውና መምህር ተኽለማርያም ጸሚቖም ነቲ ምዕራፍ ብስላይድ ገይሮም ኣቕሪቦልና ጸኒሖም እዮም። ስለቲ ተመሊሽና ክንሰምዖ፣ ክንርእዮ፣ ፓውዝ እንዳገበርና እውን ነቲ ጥቕስታት ንመነጻጸሪ ዘቐመጥዎ እውን ክንጽሕፎ ንኽእል ኢና። ስለዚ ሎሚ ካብ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ሮሜ ምዕራፍ 5 እዝን እዝን ተማሂረ፣ እዝን እዝን ተረዲእኒ ንብሎ ነገር እንተ ደኣ ሃልዩ፣ ወይ ከኣ እዝን እዝን ኣይተረድኣንን ንብሎ እንተልዩ፣ ግዜ ኣለና፣ ነቲ ግዜ ንጠቐመሉ፣ ናይ ጉባኤ ግዜ እዩ። ሕራይ ህይወት ሓብትና፣ ኢድካ ሓፍ ኣቢልኪ ኣለኺ። እወ ኣቦና፣ ቴንክ ዩ። ጽቡቕ ምሸት ኢና ክንመሃር ኣምሲና። ኣብዛ ሕቶ ኣላኒ፣ እዚኣ ከዓ ዘስተንተንክዋ ኣብታ መጀመርታ ብእምነት ዝርከብ ሰላም ዕርቅን ኣብታ ቁጽሪ 3 ሲ፣ ግናኸ ብጸበባ ድማ ንመከራ እምበር፣ እቲ ጸበባ ንትዕግስቲ ከም ዘምጽኦ ስለ ዝፈለጥና፣ በዚ ጥራይ ኣይኮነን። ሕጂ እዚኣ ሲ ከስተንትና ከለኹ፣ እታ ናይ ትዕግስቲ ኣብ ያዕቆብ 1:2 ከዓ እንታይ ትብል ኣላ? ኣሕዋተይ፣ በበይኑ ዝኾነ ፈተና እንተበጽሓኩም፣ ንኹሉ ከም ሓጎስ ቁጸርዎ። እቲ ምፍታን እምነትኩም ትዕግስቲ ከም ዝረክብ ፈሊጥኩምሲ፣ ብሓንቲ እኳ ከይጎደለኩም ፍጹማት ሙሉኣትን ምእንቲ ክትኮኑ እታ ትዕግስቲ ፍጹም ግብሪ ይሃልዋ። ሕጂ ሲ እቲ ዝመጽእ መከራ፣ ቅድሚ ሕጂ እውን ኣብታ ብቐዳማይ ዝሓለፈ ሰሉስ እውን ተማሂርና ነርና፣ ኣብታ ካብ ውዲት ይሕልወና ትብል። ንሳ እውን ኣብታ መፅሓፍ ተማሃርና፣ ሕጂ እውን ኣውፅያ ኣለኹ። ሓደጋ መኪና፣ ምንቅጥቃጥ መሬት፣ ካብ ኩሉ ክትወፅእ ከለኻስ ክትጀሃርዎ ካብዚ ውፅኢኒ እንድዩ፣ ኣነ ደኣ ከምዚ እንድየ ክንብል ከም ዘይብልና፣ ትዕግስቲ ከነመስግን ከም ዘለና። እንድሕርቲ፣ ኣነ ደኣ ኣውፂእኒ እንድዩ ከምዚ ምክሕባስ ኣነ ዕድለኛ እየ ገለሲ ክንብል ከም ዘይብልና፣ ናይ ሸይጣን መንገዲ ከም ምዃኑ ንሱ እቲ ትገብሮ ትብሎ ዘለኻሲ ነታ ነብስኻስ ልክዕ፣ ነታ ስጋኻሲ ናይ ሸይጣን ክስታይ ትገብር ከም ዘለካ። እሞ ዝኾነ መከራ ክመፅእ ከሎ፣ ሕማም ይኹን፣ ንዓይ ዝከስተንትና ከለኹ ሕጂ እዚ ትምህርቲ ጠቕመኒ። ቅድም ተብል ኢኻ፣ ዋይ ሚ፣ እንታይ ኮይነ እዚ ሓሚመ ገለ ንብል ነርና ኢና። ሕጂ ግን እምህረና ኣሎ ማለት እዩ። ዝኾነ ካብ ኣምላኽ ዝመፅስ for reason እዩ። እና ንዕኡ ብትዕግስቲ ጌርና ክንቅበሎ ኢላ ኣስተንቲነያ እዛ ቁፅሪ 3። እተን ሕቶ ዘለዋና ከዓኒ ኣብታ ቁርብ ክትበርሃለይ ደልየ ዘለኹስ ኣብታ 8፣ ኣብታ 9ን 10ን። ግናኸ ንሕና ገና ሓጥኣን ከለና ክርስቶስ ኣብ ክንዳና ሞይቱ እዩ እሞ ኣምላኽ እታ ፍቕሩ ንዓና፣ ኖ፣ ኖ፣ ክስታ ክብል እየ፣ ሶሪ፣ 9ን 10ን ክብል እየ፣ ኣም ሶሪ። እምበኣርሲ ሕጂ ደሙ ምስ ጸደቕና ደኣ ክንደይ ካብቲ ቁጥዓ ብኡ ኣዚና ዘይንድሕን? መናሽማ ሓፍተይ እውን ኣቢላታ ነይራ፣ መኣዚና። እታ ካልኣይቲ ኸዓ ጸላእቱ ከለና ምስ ኣምላኽ ብሞት ወዱ ተዓረቕና። ካብ ተዓረቕና ደኣ ክንደይ ብህይወቱ ኣዚና ዘይንድሕን? ክልቲአንሲ እታ ሕቶስ ካብ ቁጥዓ ብኡ ኣዚና ዘይንድሕን ንምንታይ? እታ ሓንቲ ኸዓ ብህይወቱ፣ ካብ ተዓረቐና ደኣ ክንደይ ብህይወቱ ኣዚና ዘይንድሕን? እዚኣስ ቁርብቲ ከተብርሁልና ክስታይ ገይራትኒ ክትርዳእኒ ከኣለትን። ያ ንድሕን ኣለና፣ ግን እታ ኮሽን ሲ ከምዚ ንምንታይ ዘይንድሕን ዓይነት ኮይና ተረዲኣትኒ። እግዚኣብሔር ይመስገን። ሕራይ ኣቦና። መምህር ክገልጽዋ ከለውስ ብዛዕባ እቲ ዘይምእዛዝ ዝብል ኣርእስቲ ምፅኦም ነይሮም ማለት እዩ። እቲ ዘይምእዛዝ ከዓ ሳዕቤን ከም ዘለዎ። ሕጂ እቲ ጽድቂ ብኸምኡ ከም ዝተዋህበና፣ ጸላእቱ ከለና ኣብ ክንዳና ከም ዝሞተ ክርስቶስ፣ ነቲ ዝነበረ መርገም ዕዳ ደምሲሱልና እዩ። እቲ መርገም ዕዳ ተደምሲሱልና ከሎና፣ እንድሕር ንእግዚኣብሔር ዘይተኣዚዝናዮ ግን መሊሽና በቲ ንገብሮ ዕዳ ከዓ ክንሕተት ኢና ማለት እዩ። ጽቡቕ ገይሮም እዮም ገሊጾማ። ኣብ ምዕራፍ፣ ኣብ ቁጽሪ 15፣ እቲ ጸጋ ኣምላኽ እውን ውህበቱን ብጸጋ እቲ ሓደ ሰብኣይ ማለት ብኢየሱስ ክርስቶስ ናብቶም ብዙሓት እምብዛ ይዓዝዝ እዩ ኢሉ ኣምፂ መዕዘዚኡ ግን ናብ ሓንቲ ነገር ኣምፂ ኣለዎ ማለት እዩ። ንሱ ኸዓ እንታይ እዩ? ንምእዛዝ፣ ንጽድቂ ክንእዘዝ ከም ዘለና፣ ኣብ ኩለንተን ክገልጸን ጸንሐተን ካባና ክንገብሮ ዘለና፣ ንምእዛዝ እንተተኣዚዝናዮ ነቲ ዝኸፈለልና ዋጋ፣ ክንእዘዞ ከም ዘለና፣ እሞ ነዚ መልእኽቲ እዚ እዩ ሒዙ ዘሎ ማለት እዩ። በሪሃ ዶ ትኸውን? ይስማዕ ኣሎ ህይወት ሓብተይ? እወ ኣቦና፣ I'm sorry፣ ሚት ገይረያ ነይረ። በሪሃትለይ ኣላ፣ ግን እታ ሜቢ እቲ ኣብቲ ጽሑፍ፣ ኣክቹዋሊ ከምቲ ትብሉና ባይብል ከቢድ እዩ። እታ ኣብ ኣጸሓሕፋ ትኸውን ክስታይ ገይራትኒ፣ እታ ክልቲአንሲ ብኡ ኣዚና፣ ካብቲ ቁጥዓ ብኡ ኣዚና ዘይንድሕን። እታ ሓንቲ ከዓ ከምኡ ብህይወት ኣዚና ዘይንድሕን። እና ምብረ ክስታይ ክገብራ እየ እንደገና ብዙሕ ደሓኒ። ኦኬ፣ ስለምንታይ እያ እታ ካልኣይ ግዜ ተደጊማ ዘላ? ኣብዚኣ እያ እታ ሕቶ። ክልቲአንሲ ከምኡታት ኮይነንሲ ዘይንድሕን በቲ ናቱ ቁጥዓ ኣብ ሕራይ፣ ኣነ እውን ተመሊሰ ክሪኣ ደሓነይ። ኣብ ዝመጽእ ግዜና እወ። ኣነ ከዓ ተመሊሰ ክሪኣ ካልኣይ ግዜ። ግን ብጣዕሚ ጽቡቕ ኣስተብሂልኪ ኣለኺ ህይወት ሓብትና። Thank you ኣቦና። ሓራይ ካልኦት? ካብዚ ናይ ሎሚ ጉባኤና መልእኽቲ ሃዋርያ ቅዱስ ጳውሎስ ናብ ሰብ ሮሜ ምዕራፍ 5 እዝን እዝን ተረዲኤ ሎሚ ንብሎ ነገር እንተሎ? ኣቦና ሙሉጌታ፣ እዚኣ መምህር ተኽሉ ሓውና ዝገለጻ ከም ተረድአትኒ ሲ ንእሽተይ ሕጊ ዝጸደቐስ ከተፍርሶ ከም ዘይብልካ፣ ዋላ ቅድሚ ሙሴ ሕጊ ኢልኩምና ቅድሚ ማለት ሕጊ ብሙሴ ተዋሂብና፣ ዋላ ቅድሚ ሙሴ ኸዓ ሕጊ ልቡና ኢልኩም ብዙሕ ግዜ ምሂርኩምና ኢኹም። ስለዚ እቲ ሕጊ ኣምላኽ ሕጂ ንኣብነት መጽሓፍ ቅዱስና ሕግና እንድያ ንዓና፣ ካብቲ መጽሓፍ ቅዱስ ዝብሎ ኸዓ ካብኡ ሰተት እንተኢልካሲ እቲ ሕጊ ከም ዝረትዓካ ማለት እዩ። ሕጊ ይረትዕ፣ በቃ ኣይቅየርን ከዓ ከም ምዃኑ። ብምንም ዓይነት ከምዚ ጌርና ወይ ከምዚ ጌርና ነመሓይሾ ወይ ከምዚ እንተበሉና ከምዚ ጌርና ክንቅይሮ ኢና፣ ከምዚ ናይ ታክቲክ ዓይነት ትገብሮ ነገራት ኣይኮነን። ሕጊ ሕጊ ኣብ በታ ሕጊ ኢኻ ትኸይድ ማለት እዩ። ፍተዋ ጽልኣያ ሕጊ ሲ በቃ ዝጸደቐት ሕግስ ክትቅየር ከም ዘይትኽእል። ደቂ ሰባት ክለዋውጥዎ ይኽእሉ እዮም፣ ግን መርትዖና መጽሓፍ ቅዱስ እዩ። መጽሓፍ ቅዱስ ከዓ ሕጉ ዘይቅየር ምዃኑ ከም ዘለዋ ክትከዳ ከም ዘለካ። ሕጊ ኣይቅየርን እዩ። ብሓቂ ሓቂ እያ እታ መጽሓፍ ቅዱስ እሞ ንሕና ግን ነገራት ክንቀያይሮ ወይ ኣመኽኒና ከም ዝመስል ተመሳሳላይ ጌርና ብዝተፈላለየ መልክዕ ዓይነት ኣጀንዳታት ጌርና ውዲት ጌርና እንተ ደኣ ኣቕሪብናዮ፣ እዚ ካብ ሕጊ ክርስቶስ ካብታ መጽሓፍ ቅዱስ ዝሓገገልና ንወፅእ ከም ዘለና ንዓና ኣብዚ ሕጂ ህይወት ዘለና ማለት እዩ። ተረዲኣትኒ ሕጊ ኣዝያ ኣገዳሲት ምዃና ኣብ ህይወትና ማለት እዩ፣ ስፔሻሊ ንኣመንቲ ክርስቶስ ዝኾንና። ቃለ ህይወት፣ ቃለ ህይወት የስማዓልና። መዓዛ ቅዱሳን ሓብትና ኣብ ዝሓለፈ ሰሙን ምናልባት ኣስተባሂልናሉ ዝኸውን 10 ዝኸውን ኮሎመን ገይሮም ብዛዕባ ሕጊ ተፈጥሮ፣ ሕጊ ወንጌል፣ ሕጊ ኦሪት፣ ሕጊ ድሕነት እንዳበሉ ሰፊሕ መምህር ተኽለ ማርያም ተኣሽሙ ገይሮምና፣ ሼር ገይሮምና ነይሮም ማለት እዩ። ሕጂ እቲ ሕጊ ተፈጥሮ እንታይ እዩ ዝብል? ገመዶም ናብ ኩሉ ምድሪ፣ ቃላቶም ድማ ክሳዕ ወሰን ዓለም ይወፅእ፣ ንፀሓይ ከዓ ኣብ ማእኸል ድንኳን ተኸለሎም እዩ። እዚ ዕደት ናይ ፀሓይን ናይ ወርሕን ከዋኽብትን ናይ ኩሉ ስነ ፍጥረት ዘይቅየር እዩ ማለት እዩ። ሕጂ ሰባት ካብቲ ኣምላኽ ዝሰርዖ፣ ካብቲ ኣምላኽ ዝፈጠረና መገዲ፣ መገድና ክንቅይር፣ ህይወትና ክንቅይር ኣብ ንፍትነሉ ግዜ ሳዕቤን ጥራይ ዝመጽእ እምበር ካብቲ ናይ ኣምላኽ መስመር ክቕየር ዝኽእል፣ ካብቲ ሕጊ ተፈጥሮ ክቕይሮ ዝኽእል ሰብ የለን ማለት እዩ። ስለዚ ዓለምና ካብቲ ኣምላኽ ዝመደቦ ነገር ኣብ ህይወቶም ይኹን ኣብ ከባቢ ብዙሕ ነገር ክቐይሩ እናፈተኑ፣ እቶም ክቐይሩ ዝፍተኑ ከይቀየሩ ከለዉ እናሓለፉ እዩ እቲ ታሪኽ እናመዝገበ ዝኸይድ ዘሎ ማለት እዩ። እዚ ኩሉ ስነ ፍልጠት፣ እዚ ኩሉ ጥበብ በፂሑ ከዓ ሓንቲ ማዕበል ክትመፅእ ከሎ ነቲ ማዕበል ክዓግት ዝኽእል ሓይሊ የለን። ትማሊ ትማሊ ሰብ ብጥበቦምን ብሓይሎምን ብፍልጠቶምን ብሃብቶምን ክምክሑ ከለዉ፣ ኮቪድ ምስ መፀ፣ ሕዚ ሕማም ምስ መፀ ግን ንኩሉ ብማዕረ እዩ ከጥቅዕ ጀሚሩ ማለት እዩ። ስለዚ እግዚኣብሔር መስገን ካብቲ ሕጊ ተፈጥሮ ንሕና ከም ሕጊ ኣምላኽ ኣለና፣ ሕጊ ተፈጥሮ ኣለና፣ ሕጊ ልቦና ኣለና። ነዚ ኩሉ ከዓኒ ወለድና ነውሪ እዩ ብዝብል፣ ነውሪ ዒብ እናበሉ እዮም ኣፅኒሖሞ ምስቲ ሕጊ እግዚኣብሔር። ስለዚ ካብቲ ሕጊ እግዚኣብሔር ምስ እንወፅእ እንታይ ኢሉ ኣሎ ሲራክ? ምናልባት ምስቲ ዘለና ግዜ ኣብ ምዕራፍ 20 ቁፅሪ 4 መፅሓፍ ካልኣይ ቀኖና መፅሓፍ ዘለኩም እንታይ ኢሉ? እቲ ኣብ ሕጊ ዝዕምፅሲ ከምቲ ንድንግል ክዕምፅ ዝፍትን ስሉብ እዩ ኢልዎ ማለት። እንታይ ማለት እዩ? እቲ ኣብ ሕጊ ክዕምፅ ዝፍትን ከምቲ ንድንግል ክዕምፃ ዝፍትን ስሉብ እዩ ማለት። ስለዚ ኣብ ሕጊ ዝዕምፅ በቲ ሕጊ ተረቲዑ ዝሓልፍ እምበር ንሕጊ ረጊፁ ክሓልፍ ዝኽእል ሓይሊ የለን። እሞ ስለ ቃላቱ እግዚኣብሔር ዝተመስገነ ይኹን። መዓዛ ቅዱሳን ሓብትና። ኣሜን። 318 ወለድና እንታይ እዮም ኢሎም? አኮ ንሕነ ዘነዐቅቦሙ ለሕጋጋት አላ ሕጋጋት የዐቅቡነ ለአድኅኖ ወለተጸውኖ። ሕራይ፣ ንሕና ዘይኮና ንሕጋጋት ንሕልዎምሲ ሕጋጋት እዮም ንድሕነትን ንበረኸትን ዝሕልውና ኢሉ። ሕራይ መምህር ተኽለማርያም። እወ፣ ቃለ ህይወት የስምዓልና። ኣቦይ መሪጌታ፣ ኣብታ ፍቕዲ 2 ደላሲ እታ ብኡ ኸዓ ናብዚ ዘለናዮ ጸጋ ብእምነት ምእታው ዝረኸብና ትብል ኣብታ ቀዳመይቲ ጥራሕ ደላሲ ክገልጻ ከሎ ንዓኣስ ንመን እዩ ዘርኢ? ኣብዛ ኣብ ሉቃስ ፍቕዲ 9 ካብ 29 30 ደላ ናይ ጎይታናን መድሓኒናን ኢየሱስ ክርስቶስ ክጽሊ ከሎ፣ ትርኢቱ ከም ዝተለወጠ፣ ምስ ተለወጠ ኸዓ ክዳውንቱ እውን ብርቕርቕ ዝብል ከም ዝኾነ፣ ኣብኡ ኸዓ ምስ መንን መንን ነይሮም? ሙሴን ኤልያስን። ሕጂ ነዚ ዓይነት ክብሪ እዩ ተዋሂብና ማለት እዩ። ብኸምኡ ብእምነት ጥራሕ። ኤልያስን ሙሴን ኣይሓጥኡን ማለት ኣይኮነን። ሕጂ ብግብሮም ከይንብል ማለት እዩ። ንዓና ኸዓ ክሳዕ ክንድዚ ዝኣክል መሰል ተዋሂቡና ከም ዘሎ እዩ ዘርኢ። ሕጂ እታ ዓንተወይ ሕታ ዝመፀት ብህይወት ኣብታ ናይ 9ን 10ን ዘላሲ ብሓደ ሰብ ሓጢኣት መፂኡ። ብሓደ ሰብ እንተ ደኣ ኩሉ ዓለም ክሓጥእ ዝኽእል ኮይኑሲ ብጎይታናን መድሓኒናን ኢየሱስ ክርስቶስ ከመይ ገይሩ ኢዳ ንኩሉ ዓለምሲ ከድሕኖ ዘይክእል? ስለዚ ከድሕኖ ይኽእል እዩ ማለት እዩ። ንዕኡ እኳ ዝፈለጥናዮ ብኡ እኳ እቲ ሓንቲ ብሓደ ሰብ፣ ምክንያቱ ንሕና ኣብ ኣዳም ስለ ዝነበርና ሓጥኣን ኮንና። ኣብ ኣዳም ክሓጥእ እንከሎ ኣዳም ምስኡ ነርና፣ ምስኡ ስለ ዝነበርና ሓጥኣን ኮይንና። ሕጂ ከዓ ምስ ተወለድና ወይ ከዓ ምስ ክርስቶስ ሞይትና ምስ ተንሳእና ምስ ክርስቶስ ስለ ዘለና ብፁዓን ንኸውን ማለት እዩ። ብኸመይ? ብክርስቶስ ብደሙ። ምክንያቱ ብደይ ደም ንስሓ ወይ ከዓ ህይወት የለን። There is no salvation። ድሕነት የለን ብደይ ደም። ምናልባት ቁርብተይ በሪሃ ክትኸውን ተስፋ ገብር ኣቦይ ሙሉጌታ። እግዚኣብሔር ምግላፅ የብዝሓልኩም። ብጣዕሚ ብጣዕሚ ፅቡቅ በሪህ ኣሎ። እግዚኣብሔር ይመስገን። ቃለ ህይወት የስማዓልና። ኣሜን። ቃለ ህይወት። ዘመን ኣገልግለትኩም ይባርኽ፣ ሞያኹም ይባርኽ እግዚኣብሔር። ኣሜን ኣሜን። ኣብ ጸሎትኩም ዘክሩኒ። ነቲ ኩሉ ስራሕኩም፣ ነቲ ኩሉ ገዲፍኩም፣ እቲ 5 ዓመት 6 ዓመት ኣብ ቴዎሎጂ ዝተማሃርኩሞስ እግዚኣብሔር ይመስገን ንበረኸት ኮይኑ እሞ እግዚኣብሔር ኣዕዚዙ ይባርኽኩም። ሕራይ ፍረወይኒ ሓብትና ኢድካ ሓፍ ኣቢልክ ኣለኻ። እዋ ኣቦይ ሙሉጌታ፣ ኣነ ከዓ ካብዚ ሎሚ ተማሃርክዎ ሲ ኣብቲ መከራ ክኸውን ከሎስ ተመክሑ እዩ ዝብል። እቲ ንምክሓሉ ኩሉ ግዜ ፈተና ኣሎ። ኣብቲ ፈተና ከዓ ንምክሓሉ ብኣምላኽ ኢና። ዝኾነ ፀበባ ክወርደና ከሎ ብእምነት ብመዓልቲ ተማሃርናዮ። ሕጂ ብእምነት ክንድሕን ብእምነት ንኣምላኽ ክንኣምኖ ብምሉእ ልብና እዩ እሞ መከራ ክመፀና ከሎሲ እቲ እሙን ኣምላኽና ብመከራ ከም ዘየንብረና እንድሕር ተመኪሕና እቲ መከራ ክሓልፍ ከም ዝኾነ ነፍስና ከይተሸግርና ነፍስና ከይጎዳእና ምስ ኣምላኽና ከይተባኣስና ንዕኡ እንዳመስገና እንዳለመና ነቲ መከራ ከም ንሓልፎ ብእምነት ንቕበሎ። ኣብ ቃል እውን ከምኡ ኢሉ እዩ፣ እቲ ትደልይዎን እቲ ትጸልይዎን ኣብ ሉቃስ ከም ዝረኸብኩምዎ ቁጸርዎ እሞ ክኾነልኩም ኢሉ። ዋላ እዚ እምባ ከማን ተነቒልካ ኪድ ተኢልካዮ ክንቀል እዩ። እምነት ክንዲ ምንታይ ሓይሊ ከም ዘለዎ ገሊጽልና እዩ። ሕጂ ኩሉ ግዜ እቲ ፈተና ኣሎ ምሳና ኩሉ ግዜ። ምክንያቱ ከምቲ ዝበልኩሞ ኣቦይ ሙሉጌታ ሰይጣን ካልእ ስራሕ የብሉን። ቸርች ክንከይድ ኢና እንድሕር ኢልና ይዕንቅፈና፣ ጽቡቕ ክንገብር ኢና እንድሕር ኢልና ሕማቕ ነገር ኣምፅኡ ኣብ ቅድሜና ይሰርዖ። ብዙሕ ፈተና ኣለና። ግን ኩሉ ግዜ ድማ እምነት እንድሕር ኣሎ ናይ ጎይታና የሱስ ክርስቶስ ከምዚ ሕጂ ክግለጸሉ ዝጸንሐ ብኣዳም ሓጢና ብጎይታና የሱስ ክርስቶስ ድማ ሓድሽ ህይወት በቲ ደሙ ሓፂብና ሓድሽ ህይወት ስለ ዝረኸብና ብኡ እምነት እንድሕር ከይድና ኩሉ ግዜ ህይወትና ዝፀበቐ ክኸውን እዩ። እዚኣ ተማሂረ ኣለኹ። ብጣዕሚ ብጣዕሚ ጽቡቕ፣ እግዚኣብሔር ይመስገን። ብኡ ንምካሕ፣ እወ ብኡ ንምካሕ። እቶም ናይ ኣምላኽ ሰባት ከምኡ እዮም ምሂሮምና፣ ካብ ጎይታ ካብ ኣምላኽ ዝተቐበልዎ። ኣብዚ ፍረወይኒ ሓብትና እንዳገለጸት ኮላ ገለ ከስተንትን ጸኒሐሲ፣ ዎ ንጉስ ናቡኮደነጾር በዚ ነገር እዚ ምላሽ ክንህበካ ኣየድልየናን ይብል። ነቲ ዝነበረ ጉሁር ሓዊ ሸውዓተ ኢድ ወሲኹ፣ ኣምላኽ እንተዘይክሒድኩም ኣብ ጣዖት እንተዘይሰጊድኩም ናብዚ ሓዊ እዚ ክትድርበዩ ኢኹም እንዳተባህሉሲ ንዓኻ ምላሽ ክንህብ ኣየድልየናን ኢሉ። ምላሽ ንህቦ ኣምላኽና ኣሎ ኢሉ። ስለዚ እቲ ልዕሊኡ ዝነበረ እንተዘይሰጊድኩም ግና ብኡ ብኡ ናብቲ ጉሁር ሓዊ ክትድርበዩ ኢኹም፣ እቲ ካብ ኢደይ ዘናግፈኩም ኣምላኽ መን እዩ ኢሉ። ስለዚ ብዛዕባ ኣምላኽ ስለ ዘይፈልጥ፣ ብዛዕባ ኣምላኽ ክገልጽሉ ግዚኡ ስለ ዘይኮነ፣ ነዚ ምላሽ ክንህበካ ኣየድልየናን ኢሉ። ወንጉስ ኢሎም፣ እቲ ነምልኾ ኣምላኽ ካብዚ ጉሁር ሓዊ ከድሕነና ይኽእል እዩ፣ ካብ ኢድካ እውን ከናግፈና ይኽእል እዩ። ወንጉስ፣ ንሱ ከናግፈና እንተዘይፈተወ ንሕናስ ንኣማልኽትኻ ከም ዘይነምልኾም፣ ነቲ ዘቖምካዮ ምስሊ ወርቂ እውን ከም ዘይንሰግደሉ ፍለጥ በልዎ እዩ። ክብሪ ምስጋና ንዑ ይኹን። ብጸበባ ንምካሕ፣ ኣብ ጸበባና ኣምላኽ ከም ዘሎ፣ በቲ ጸበባ ትዕግስቲ ከም ዝህበና፣ በቲ ትዕግስቲ ናብ ተስፋ ከም ዘሰጋግረና ስለ ንፈልጥ፣ በቲ ጸበባ ከዓ ንምካሕ እዩ። ሰብ ንግሆ በረድ ከሎ፣ ቁሪ ከሎ፣ ካብ ገዛ ተሲኡ ብዘይ እዋኑ ብስራሕ ክበጽሕ ክንደይ ዕንቅፋት እዩ ዝሰርሕ ማለት። ነዚ ኩሉ ዕንቅፋት ግን በቲ ስራሕ ዝመጽእ ክብሪ፣ በቲ ስራሕ ዝመጽእ ህይወት፣ በቲ ስራሕ ዝመጽእ ዕብየት ስለ ንኣምን፣ ሰራሕተኛ፣ ተምሃራይ ኩሉ በረድ ይሃሉ፣ ቁሪ ይሃሉ፣ ካልእ ይሃሉ ይጎይ። ምኽንያቱ በቲ ንዕኡ ሰጊርካ ዝርከብ ረብሓ እሞ ቃለ ህይወት የስምዓልና። ጽቡቕ ኣስተንቲንክ፣ ብጸበባ ከዓ ንምካሕ እዩ። ብጸበባ ንምካሕ ኣይንቕንዞን ማለት ኣይኮነን። ከም ደቂ ክርስቶስ ብጸበባ ንጸበባና ዝቖጽር፣ ብጸበባ ገይሩ ናብ ዛህዋ ዘሳግር ኣምላኽ ስለ ዘለና ብጸበባ ከዓ ንምካሕ ኢሉ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ካልኦት ኣብዚ ናይ ሎሚ ዝኾነ ሓሳብ ተሊና፣ ሕራይ ቃለ ህይወት የስምዓልና። ግዜና ይኣክል ኣሎ። ዝኾነ ሕቶ ወይ ርእይቶ እንተዘይብልና ኣቦና ኣበ መልኣከ ሰላም ኣቦና ኣባ ቀሺ ወልደ ትንሳኤ ቃለ ምዕዳን ሂቦም ብጸሎት ክዓዝውልና ናብ ኣውደ ምሕረት ብኽብሪ ይዕድም። ኣቦና ምርጌታ ምስኣ ንእሽተይ ክቕጽለላ ንእሽተይ ሲ እንታይ ሓሳባት መጽያትኒ ኣብ ዝኾነ ዝገጥመና ናይ ዘይምስምማዕ ህይወት ክህሉ ከሎ፣ ከምዚ ሕጂ ትምህሩና ዘለኹም እዛ ጥቕሲ እዚኣ ኣንብብያ እሞ ካብኣ ኸ እንታይ ተረዲእኺ ክትብሉኒ ከለኹም፣ እቲ ምሳኹም ዘየረዳድኣኒ ዘሎ ምኽንያት ኣብኡ እንተ ደኣ ኣንቢበዮ እሞ መልሲ ኸኣ ባዕለይ ዝህበሉ እንተ ደኣ ኮይነስ ክንደይ ኣዝዩ ጥዑም እዩ ንወዲ ሰብ፣ ክንደይ ሰናይ ምኾነ ከምኡ ተዝኸውን እዚ ህይወትና ኢልና ምስቲ ሰብ ዘይኮንካ ትበኣስ፣ ቃል ኣምላኽ እዚ ኣብ ክንዲዚኣ ጥቕሲ እዚኣ በቲ ዘጋጠመ ዘራኽበና ዘሎ ጉዳይ ሲ እንካበል እዚኣ እሞ ኣንብባ እሞ ባዕልኻ ከዓ መልሰለይ እንተልናዮ ንሓደ ሰብሲ፣ ኣብ ዝኾነ ዓይነት መዓርግ ይሃሉ ማለት እዩ። ኤኒ ፖዚሽን ጀስት ብቃል ኣምላኽ ክርታዕ እንተ ደኣ ኮይኑ እቲ ሰብ፣ ብኸምኡስ ነብሱ ንነብስና ነብስኻ ባዕልኻስ ተብል ኣለኻ ማለት እዩ። ነብስኻ ባዕልኻ ሲ ትምልሰላ ኣለኻ ከም ኣካል ነቲ ሓደ ምሳኻ ዘሎ ፊትካ ኮይኑ እስኻ መልሲ ካባኻ ካብቲ መፅሓፍ ቅዱስ ወሲድካስ ካብኡ ከዓ ባዕልኻ ትምልሰሉ ኣለኻ እሞ ክንደይ ጥዑም እዩ ክብል ደልየ እሞ ይቐኒለይ። ብጣዕሚ ጽቡቕ፣ ብጣዕሚ ጽቡቕ። ኣቦታትና ሃዋርያት ዝጥቀምሉ ዝነበሩ ኣገልግሎት እቲ ቃል ረታዓይ እዩ። ነቲ ቃል ገዲፍና ናብ ሰብኣዊ ህልኽ፣ ናብ ዓለማዊ ጥበብ ስለ ንኣቱ ኢና ናብ ሽግር ንኣቱ እምበር እቲ ቃል ረታዓይ እዩ ማለት እዩ። ኣብ ግብረ ሃዋርያት ምዕራፍ 4 ቁፅሪ 19ን 20ን እንታይ እዮም ኢሎሞም ሃዋርያት? እቶም ሊቃነ ካህናት ምስ ሓተትዎም እንታይ እዮም ኢሎም? ካብ ኣምላኽ ንዓኻትኩም ምእዛዝ ኣብ ቅድሚ ኣምላኽ ቅሉዕ እንተኾይኑስ እስኪ ባዕልኻትኩም ፍረዱ ኢሉ። እቲ ሕጊ ንእግዚኣብሔር ተኣዘዞ ዝብል ሕጊ ንሳቶም ዋናታት እዮም ኣብ ኢዶም ኣሎ። ሕራይ እቲ ትብሉና ዘለኹም ሰሚዕናኩም ኣለና፣ ግን ንኣምላኽ እምቢ ኢልና ንኣምላኽ ገዲፍና ንዓኹም ክንእዘዝሲ ቅኑዕ እንተኾይኑ እስኪ ባዕልኻትኩም ፍረዱ ምስ በልዎም፣ እወ ንኣምላኽ ገዲፍኩም ንዓና ተኣዘዙ ኣይበልዎምን። እዚ እዩ ከዓ ነቲ ቃልካ ኣብ ሰማይ ጸኒዑ ይነብር ዝበሎ። ጎይታና የሱስ ክርስቶስ ሰንበት ስዒርካ፣ ብሰንበት ሕሙም ፈዊስካ፣ ብሰንበት 17 ዓመት ተደኒሳ ዝነበረት ሰበይቲ ኣሕዊኻ፣ ሰንበት ስዒርካ ገበነኛ ኢኻ ክብልዎም ከለዉ እንታይ ገደሰኩም ኣይበሎምን። እሞ እንተሕወኹ ክትሕጎስ ኣይበሎምን። ሓደ ሕቶ ሓቲትዎም፣ ብሰንበት ብዕራይ ወይ ማል ወይ ማል እንስሳ ኣብ ጉድጓድ ተወደቐኩምስ እንታይ ትገብሩ ወይ ኢሉ ሓቲትዎም። ማልና እንድዩ ብሰንበት ኣብ ጉድጓድ ተወፂኡ ነልዕሎ ኢሎሞ። እሞ ሰብ ዶ ይዓቢ እንስሳ ኢልዎ። እቲ ቃል ረታዒ ኢሉ። ስለዚ ኸዓ ኢና መፅሓፍ ቅዱስ ንምሃር ዘለና እንታይ ንምዃኑ እዩ? ንኽንዓና ክንነብረሉ፣ ነቶም ዝሓቱና ግቡእ ምላሽ ንኽህበሉ፣ ካብ ዘየድሊ ዓለማውን ስጋውን ጥበባውን ሰይጣናውን ጥበባት፣ ሕልኽላኻት ኣብ ክንዲ ንኣቱ እቲ ቃል ረታዒ ስለ ዝኾነ፣ ከምዚ ጎይታ የሱስ ክርስቶስ ዝመሃረና፣ ከምዚ ሃዋርያት እውን፣ ረታዒ ብዝኾነ ቃል፣ ኣፎም ዘዕብስዎም ዝነበሩ፣ ዝረትዕዎም ዝነበሩ፣ ንሕና እውን እቲ ቃል ከምዚ ከም ዝብል ኣሎ። ስለዚ ከምታ ዝበልከያ እዛ ቃል ኣንብባ፣ ልዕሊኡን ድሕሪኡን ዘሎ ቃል ኣንብቦ። ሃዋርያት ከመይ ከም ዝነበሩ ኣንብቦ። ኣቦታት ቤተክርስትያን ከመይ ነበሩ ኢልና በቲ ቃል ብናህና ጥበብ ብናህና ህልኽ ዘይኮነስ በቲ ቃል ክንረትዕ ጽቡቕ ሓሳብ እዩ እሞ ቃለ ህይወት የስምዓልና። መኣዛ ቅዱሳን ሓፍትና ኣዝዩ ኣገዳሲ ነጥቢ ኢኺ ክገልጽልና ጸኒሕኺ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ኣቦና፣ ይቕሬታ፣ ኣውደ ምህረት ናባኹም። ሕራይ ክብርን ምስጋናን ንእግዚኣብሔር ኣምላኽና ይኹን። ቃለ ህይወት የስምዓልና፣ ኣቦና፣ ሓውና፣ መምህር ድማ ስለቲ ግዜ ወሲድካ፣ ጸሚቕካ ብሕጽር ዝበለ መጀመርያ ዘብርሃኸልና ድማ እግዚኣብሔር ምግላጹ የብዝሓልካ፣ ዘመን ኣገልግሎትካ ድማ ይባርኽ። ኩልኹም ኩልኽን፣ ብመዝሙር ኹን ነታ ምዕራፍ ኣንቢብክን ሓሳብክን ዝገለጽኩም፣ ከምኡ እውን ነቲ እተዘመረልና መዝሙር፣ ካብ ጥቕስታት ጌርኩም ዘብርሃኹም፣ ካብቲ ተምሃርናዮ ምዕራፍ 5 እውን ነዚ ተረዲኤ ኢልኩም ኢልክን ሓሳብኩም ክትገልጹ፣ ክትገልጻ ዘምሰኽን ንኩልኹም እግዚኣብሔር ዘመን ኣገልግሎትኩም ይባርኽ። ሓንትስ፣ ኣብታ ኣቦና መዝሙር ምስ ተዘመረት፣ ብእልልታ ሓፍትና ኣብ ዘፍጥረት ምዕራፍ 16 ቁጽሪ 13 ጠቒሶም ነይሮም። ንሳ ድማ ኣጋር ነቲ ዝርእየኒስ ኣብ ዝርእዮ ኢላ ኢሎም ኣቦና ገሊጾምልና ነይሮም። ይስሐቅ ይኹን ያዕቆብ ብሕልፊ ኣብ ኦሪት ዘፍጥረት፣ ኣብ ብዙሕ፣ ነቲ ቦታ ሓደ ራእይ ምስ ተራእዮም፣ ንቦታ ብተፈላለየ ነገር ከምቲ ኩነታቱ ስም ዘውፅሉ ኣብ ብዙሕ ንርኢ ኢና። እታ ሎሚ ዝረኣኽዋ ኣብዚኣ ግን ንእግዚኣብሔር ስም ከም ዘውፃትሉ፣ ኣጋር የርኢ እሞ ኣስተባሂለላ ኣይፈልጥን እየ ነረ፣ ገሪምኒ። ኣብታ ምዕራፍ 16 ዘፍጥረት ቁፅሪ 13 ኣቦና ዘንበብዋ፣ ንሳ ድማ ነቲ ዝርእየንስ ኣብዚ ደሪአዮ እየ ኢላ ስም እቲ ንዓኣ እተዛረበ እግዚኣብሔር ኣታ ዝርኢ ኣምላኽ ኢላ ኣውፅኣትሉ። ኣጋርሲ ንእግዚኣብሔር እንታይ ዝብል ስም ኣውፅኣትሉ? ኣታ ዝርኢ ኣምላኽ ኢላ ኣውፅኣትሉ እሞ ኣስተባሂለላ ኣይፈልጥን እየ ነረ እሞ፣ ገሪምኒ። እቲ ዝርኢ እግዚኣብሔር ኣምላኽና ንኹልና ድማ ርእዩ ብዓይኒ ምሕረቱ ይጠምተና። ካብዛ ሎሚ ክንመሃራ ዘምሰና፣ ምዕራፍ 5 ቁፅሪ 8፣ ግናኸ ንሕና ገና ሓጥኣን ከለና ክርስቶስ ኣብ ክንዳና መይቱ እዩ እሞ ኣምላኽ እታ ፍቕሩ ንዓና በዚ የርኢ ኣሎ። ኣምላኽ የፍቅረና እዩ። ኣምላኽ ፍቕሪ እዩ ኢልና ኩሉ ግዜ ከም ቃል ንዛረብ ኢና። ኣብዛ ቁፅሪ 8 ዘንበብናያ ቀዳማይ ነገር ኣምላኽ ዘፍቀረና ሓጥኣን ከለና ተሓጢእና እንታይ ማለት ኢና? ጸላእቲ ኣምላኽ ኢና ማለት እዩ። ምኽንያቱ ሓጢኣት ዝመጽእ ካብ መገዲ እግዚኣብሔር፣ ካብ ትእዛዝ እግዚኣብሔር፣ ካብቲ እግዚኣብሔር ዝበለካ ምስ እትወፅእ እዩ። ገና ሓጥኣን ከሎና ክርስቶስ ኣብ ክንዳና መይቱ፣ ኣምላክ ከዓ እታ ፍቅሩ ንዓና በዚ የርኢ። ሕጂ እቲ ፍቅሪ ኣምላኽ ዝረኣናዮ ወይ ድማ ኣምላኽ ንዓና ዘፍቀረና ብቃል ዘይኮነ፣ ጽቡቕ ስለ ዝገበርና ዘይኮነ፣ ሓጥኣን ከለና ብኻልኣይ ድማ ብሞት ወዱ ዝኣክል እዩ ኣፍቂርና። ክሳዕ ክንድዚ እየ ዘፍቅረኩም ኢሉ ክርስቶስ ኣብ መስቀል ኢዱ ዘርጊሑ ጸላእቱ ከሎና እዩ ኣፍቂርና። ናብ ቀዳማይ ዮሃንስ ምዕራፍ 3 ቁጽሪ 16 እንተኸይድና ድማ ንሱ ንህይወቱ ኣብ ክንዳና ስለ ዘሕለፈ በዚ ንፍቅሪ ንፈልጣ ኣሎና። ንሱ ንህይወቱ ኣብ ክንዳና ስለ ዘሕለፈ በዚ ድማ ንፍቅሪ ንፈልጣ ኣሎና። ንሕና እውን ኣብ ክንዲ ኣሕዋት ህይወትና ከነሕልፍ ይግባኣና እዩ። እሞ ናይ ብሓቂ እዛ ቃል ስለ ዝኸበደኒ እየ። ኣብ ክንዲ ኣሕዋትና ህይወትና ከነሕልፍ ይግባኣና እዩ። እግዚኣብሔር ይቕረ ይበለልና። እግዚኣብሔር ብዓይኒ ምሕረቱ ይጠምተልና እምበር ኣብ ክንዲ ኣሕዋትና ህይወትና ከነሕልፍ ዘይኮናስ ህይወት እነሕልፈሉ ዘመን እዩ ዘሎ። ኣብ ክንዳና ህይወት እነሕልፈሉ ዘመን ኢና ንሪኦ ዘለና። እቲ ትእዛዝ ግን ኣብ ክንዲ ኣሕዋትና ህይወትና ከነሕልፍ ግባኣና። ስለምንታይ? ንሱ ኣብ ክንዳና ህይወቱ ስለ ዘሕለፈ በዚ ኢና ንፍቅሪ ንፈልጣ። እሞ እግዚኣብሔር ኣብ ክንዲ ኣሕዋትና፣ ኣብ ክንዲ ወገናትና፣ ኣብ ክንዲ ብስም ኢየሱስ ክርስቶስ ዝተሰምዩ ንሕና እውን ዋጋ ክንከፍል እግዚኣብሔር ይሓግዘና። ንጽልኢ ብፍቅሪ እንተመሊስናዮ፣ ንትዕቢት ብትሕትና እንተስዒርናዮ፣ ንእከይ ብሰናይ ድማ እንተስዒርናዮ፣ እዚ ሓደ ካብቲ ክንገብሮ ዝግባኣና እሞ ብኸምኡ ክንነብር እግዚኣብሔር ይሓግዘና። ኣምላኽና ንወዱ ልኢኹ ብሞት ወዱ እዩ ፍቅሩ ገሊጽልና። ብሞት ወዱ እዩ ድማ ጸላእቱ ከሎና ተዓሪቕና። እሞ ሎሚ ግደፍ ንጸላእትና ንፈተውትና እውን ጽቡቕ ክንገብር ዘይንኽእለሉ ዘመንን ግዜን እዩ ዘሎ። እሞ እግዚኣብሔር ይለውጠልና፣ ንዓና ይለውጠና። ኣብ ኩሉ ድማ ሰናይ ስለ ኣሕዋትና፣ ጽቡቕ ስለ ኣሕዋትና ክንገብር እግዚኣብሔር ንኹልና ይሓግዘና። ስለ ኩሉ ደጊመ እግዚኣብሔር ዘመን ኣገልግሎትኩም ይባርኽ። እዚ ጉባኤ እዚ ድማ ብመንፈስ ኣዕብዩ ኣብቲ ናይ ሰማይ ናይ ዘለኣለም ጉባኤ ቅዱሳን ዘሳትፍ ጉባኤ ይግበረልና። ስለ ኩሉ እግዚኣብሔር ምስጋና ይብፅሓዮ። ብጸሎት ክንዓጹ ኩልና ሓፍ ንበል። ምእንቲ ሰላም ጽለ ጸሎት ከም ብሓድሽ ኣራይ ኣብያትን ላታ ቪድዮ ምምፃእ። ኣራይ፣ ከም ብሓድሽ ኩሉን ዝሕ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅዱስ ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትኽእል እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዖን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ልዕሊ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያና ዘለዉ መኳንንቲ ኣህዛብካ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ጎረባብትና ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣብ ዕድሜና ነዛ መዓልቲ እዚኣ ሂብካ ናይዚ ጉባኤ እዚ ተሳተፍቲ ስለ ዝገበርካና ክብርን ምስጋናን ንዓኻ ይኹን። ኩሉ ዘብጻሕናዮ ጸሎት እስኻ ስምዓና። እስኻ ዝበልካና እተምሃርናዮ ቃልካ ድማ ከም ቃልካ ክንነብር ድማ እስኻ ርድኣና። እዚ ኣገልግሎት እዚ ኣብ ብዙሓት በጺሑ ንብዙሓት ነፍሳት ዘድሕነና፣ ናባኻ ዘቕርበልና፣ መወዳእታ ኩልና ድማ ዘጸብቐልና ጉባኤ ግበረልና። እንኣትዎ ዘለና ጾም ድማ ጾመ ድሕነት፣ ጾመ ምሕረት ግበረልና። ንኹሉ ኣካላትና ካብ ሕማቕ ነገር ኣጺምካ ናብ ሰማይ ዘጠምት ጾም፣ ናብ ንስሓ ናብ ቁርባን ዘብቅዕ ጾም ድማ ግበረልና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ድማ ኣጸብቐልና። ምሳና ዝወዓልካ ነመስግነካ። ምሳና ክትሓድር ናይ ጽባሕ ሰባት ክትገብረና ድማ ንምዕቆበካ። ከም ምሕረትካ እምበር ከም በደልና ኣይትኺደና። ዝወለድናዮም ኩሎም ባሪክካ ቀዲስካ ኣዕብየልና። ንዓኻ ዝኾኑ ግበረልና። ኣብ ሓዘን ንዘለዉ ኣጸናንዓልና። ኣብ ሕማም ንዘለዉ ፈውሰልና። ንዝዓረፉ መንግስትኻ ኣውርሰልና። ጠምዮም ጸሚኦም ዘለዉ ንስዓልና። ብስጋ ኣብ ነፍሲ እተኣስሩ ፍትሓልና። ኣብዛ ሰዓት እዚኣ ድማ ዝጸበቦም፣ ዝተጨነቑ፣ ኣብ ፈተማ፣ ኣብ ሕሰም፣ ኣብ መከራ፣ ኣብ ቤት ማእሰርቲ፣ ኣብ ብኽያት ዘለዉ፣ ኣብ ሰቆቃው ዘለዉ ብዙሓት ኣለዉ እሞ እግዚኣብሔር ኣምላኽና ንስኻ ከካብቲ ዘለዎ ኩሉ ኣውፅኣልና፣ ናብ ራህዋ፣ ናብ ሰላም ኣሰጋግረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሣቴ ብርሃን አንትሙ አበው ካህናት ወአበው ዲያቆናት ዕሩያን ሣህሉከ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩልዋን ሰማያት። እግዚኦ መሐረነ ክርስቶስ እንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ እንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። ንኩልኹም ዘመን ኣገልግሎትኩም ይባርኽ። ኣብ ዘዘለናዮ ድማ እግዚኣብሔር ጽላሉ የውድቐልና። ብሩኽ ለይቲ። ቃል ህይወት ይስማዓልና። ቃል ህይወት ይስማዓልና። ደሓን ሕደሩ ኩልኹም ኣቦታትና ኣሕዋትና። ብሩኽ ለይቲ። ኣሜን።